ከፊትና ንእግዚኣብሔር ክብሪ ንሃቦ። ሃሌሉያ። ኢየሱስ፣ ኢየሱስ። ተመስገን እግዚኣብሔር። ክብሪ ንበካ እግዚኣብሔር፣ ልዕል በል እግዚኣብሔር፣ ልዕል በል እግዚኣብሔር። ቅዱስ ቦትኡ ዘሎ እግዚኣብሔር፣ ኣብ ማሕደሩ ዘሎ እግዚኣብሔር፣ ኣሕዋተይ፣ እዛ ግዜ እዚኣ ኣይትሕለፈና። እግዚኣብሔር ይመስገን። ሃሌሉያ። ናብ ቤት ኣምላኽ ዝመጻናስ ንእግዚኣብሔር ከነምልኽ፣ ንዕኡ ክንሰግድ እዩ። እግዚኣብሔር ይመስገን። ሃሌሉያ። ውሬትኡ ክንነግር፣ ዝገበረልና ምሕረቱ፣ ሓለውኡ፣ ለውሃቱ ኩሉ ክንነግር፣ የቐንየልና ክንብሎ ኢና። እግዚኣብሔር ይመስገን። ኣብዚ ተኣኪብና ዘለና እሞ እዛ ግዜ እዚ ኣይትሕለፈና። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ከምቲ ዝተባህለ እታ ሰዓት እዚኣ፣ እታ ግዜ ሕጂ እያ ዝተባህለላ። እግዚኣብሔር ይመስገን። ሃሌሉያ፣ ሃሌሉያ፣ ሃሌሉያ። በታ መዓልቲ እቲኣ ኸኣ፣ እንሆ ኣምላኽና እዚ እዩ፣ ተጸበናዮ ከድሕነና ኸኣ እዩ። እቲ ተጸበናዮ እግዚኣብሔር እዚ እዩ፣ ብምድሓኑ ንተሓጎስ፣ ባህ እውን ይበለና ክበሃል እዩ። እግዚኣብሔር ይመስገን። በታ መዓልቲ እቲኣ፣ እንሆ ኣምላኽና እዚ እዩ፣ ተጸቢናዮ ከድሕነና እዩ። ሃሌሉያ፣ ሃሌሉያ። ነቲ ንጽበዮ ኣምላኽ፣ ሃሌሉያ፣ እግዚኣብሔር ብምድሓኑ ንተሓጎስ፣ ባህ ከኣ ይበለና። ሎሚ እግዚኣብሔር ይመስገን፣ እቲ ዝገበረልና ምድሓን እንዳዘከርና ንእግዚኣብሔር ክብሪ ንሃቦ። ሃሌሉያ፣ እምበረይ ኩሉ ንዓኻዩ፣ ምንባረይ ኩሉ ንኽብርኻዩ፣ ምንባረይ ኩሉ ንዓኻዩ፣ ምንባረይ ኩሉ ንኽብርኻዩ፣ ዝገብሮ ኩሉ ንዓኻዩ፣ ዝገብሮ ኩሉ ንኽብርኻዩ፣ ምንባረይ ኩሉ ንዓኻዩ፣ ምንባረይ ኩሉ ንዓኻዩ፣ ዝገብሮ ኩሉ ንኽብርኻ፣ ንኽብርኻዩ፣ ኣምልኾይ ኩሉ ንዓኻዩ፣ ኣምልኾይ ኩሉ፣ ብዘይ ባኻ ህይወት የብለይ፣ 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 ብዘይ ባኻ ህይወት የብለይ። ህይወተይ ኢኻ ንስኻ፣ ህይወተይ ኢኻ፣ ህይወተይ ኢኻ ንስኻ፣ ህይወተይ ኢኻ፣ ህይወተይ ኢኻ ንስኻ፣ ህይወተይ ኢኻ፣ ህይወተይ ኢኻ ንስኻ፣ ህይወተይ ኢኻ። ሃሌሉያ። ጽቡቕና ንስኻ ኢኻ እግዚኣብሔር፣ ክብርና ንስኻ ኢኻ እግዚኣብሔር። ናትካ ምኽባር እዩ ንዓና ክብርና። ሃሌሉያ፣ ንስኻ ክበር ሎሚ በዚ ንግሆ እዚ ኣብ ማእከል። ሃሌሉያ። ሃሌሉያ። ኢየሱስ። እግዚኣብሔር ብመዝሙር ጌርና ልዕል ከነብሎ ኢና። ሃሌሉያ። ክብሪ ንኣምላኽ ይኹን። ብዘይ ብኣኻ ጽቡቕ የብልናን። ብዘይ ብኣኻ ሰናይ የብልናን። ብዘይ ብኣኻ ምልኣት የብልናን እንዳበልና እግዚኣብሔር ይመስገን። ሃሌሉያ። ሃሌሉያ። የሱሰይ ደው ምባለይ፣ ኦ፣ ኣብ ዓይንኻ ካብ ገበርኩ ይኣኽለይ ኣብ ልብኻ፣ ኣብ ልብኻ ካብ ተሓሰብኩ ይኣኽለኒ ኣብ ዓይንኻ፣ ኣብ ዓይንኻ ካብ ገበርኩ ኣበሳካ፣ ኣበሳካ ካብ ተሰማዕኩ ይኣኽለኒ ኣብ ልብኻ፣ ኣብ ልብኻ ካብ ተሓሰብኩ ይኣኽለኒ ኣብ ኣእዳውካ፣ ኣብ ኣእዳውካ ይኣኽለኒ፣ ኦ፣ ይኣኽለኒ፣ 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 ይኣኽለኒ። ኣብ ዓይንኻ፣ ኣብ ዓይንኻ ይኣኽለኒ፣ ኣበሳካ ይኣኽለኒ፣ ኣብ ልብኻ፣ ኣብ ልብኻ ይኣኽለኒ፣ ኣብ ኣእዳውካ፣ ኣብ ኣእዳውካ ካብ ተወከትኩ፣ ኦ፣ ይኣኽለኒ፣ ይኣኽለኒ፣ ይኣኽለኒ። ይኣኽለኒ፣ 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 ይኣኽለኒ። ብዘይ ባኻ ህይወት የብለይ፣ ብዘይ ባኻ ህይወት የብለይ፣ ብዘይ ባኻ ህይወት የብለይ፣ ብዘይ ባኻ ህይወት የብለይ። ብዘይ ባኻ ህይወት የብለይ፣ ብዘይ ባኻ ህይወት የብለይ፣ ብዘይ ባኻ ህይወት የብለይ፣ ብዘይ ባኻ ህይወት የብለይ። ህይወተይ ኢኻ፣ ህይወተይ ኢኻ፣ ህይወተይ ኢኻ፣ ንስኻ ህይወተይ ኢኻ፣ ህይወተይ ኢኻ፣ ንስኻ። ህይወተይ ኢኻ ንስኻ፣ ህይወተይ፣ ሰላመይ፣ ሰላመይ ኢኻ ንስኻ። ኦ የሱስ፣ ሰላመይ ኢኻ፣ ሰላመይ፣ ህይወተይ፣ ህይወተይ ኢኻ፣ ህይወተይ ኢኻ፣ ህይወተይ ኢኻ ንስኻ፣ ህይወተይ፣ መድሓነይ፣ መድሓነይ ኢኻ ንስኻ። የሱስ፣ መድሓነይ ኢኻ ንስኻ፣ መድሓነይ፣ ህይወተይ፣ ህይወተይ ኢኻ፣ ህይወተይ ኢኻ፣ ህይወተይ ኢኻ ንስኻ። ፍግም ኢለ ከይሰገድኩ፣ ቅዱስ ስምካ ከይጸዋዕኩ፣ ኣብ መቕደስካ ከይኣተኹ። ፍግም ኢለ ከይሰገድኩ፣ ቅዱስ ስምካ ኣብ መቕደስካ ከይኣተኹ። ኣይውዕልን ኣነሲ፣ ኣይሓድርን ኣነሲ፣ ህይወት የብለይ። ኣይውዕልን ኣነሲ፣ ኣነሲ ህይወት የብለይ። ህይወተይ ኢኻ፣ ህይወተይ ኢኻ፣ ህይወተይ ኢኻ ንስኻ፣ ህይወተይ፣ ክብረተይ፣ ክብረተይ ኢኻ፣ ክብረተይ ኢኻ፣ ክብረተይ ኢኻ ንስኻ፣ ክብረተይ፣ ሰላመይ፣ ሰላመይ ኢኻ፣ ሰላመይ ኢኻ፣ ሰላመይ ኢኻ፣ ሰላመይ፣ ህይወተይ ኢኻ፣ ህይወተይ ኢኻ፣ ህይወተይ ኢኻ፣ ህይወተይ ኢኻ፣ ህይወተይ ኢኻ እሞ ክበር ክብል፣ ክበር ክብል ኣነስ ኣይደክምን፣ ክበር ክብል ኣነስ ኣይደክምን፣ ክበር ክብል ኣነስ ኣይደክምን፣ ክበር ክብል። ህይወተይ ኢኻ እሞ ክበር ክብል ኣነስ ኣይደክምን፣ ኣነስ ኣይደክምን፣ ኣነስ ኣይደክምን፣ ኣነስ ኣይደክምን። ኣምላኸይ ሃቦ ኣነስ ኣይደክምን፣ ኣነስ ኣይደክምን፣ ኣነስ ኣይደክምን፣ ኣነስ ኣይደክምን። በብመዓልቱ በብሰዓቱ ከይጎደለ መቕደስካ ዝኣቱ፣ በብመዓልቱ በብሰዓቱ ከይጎደለ መቕደስካ ዝኣቱ። እንካ ምስጋና፣ እንካ ምስጋና፣ እንካ ኣምልኾ፣ እንካ ኣምልኾ፣ እንካ ዕልልታ፣ እንካ ዕልልታ፣ እንካ፣ እንካ፣ እንካ ምስጋና፣ እንካ ምስጋና፣ እንካ ኣምልኾ፣ እንካ ኣምልኾ፣ እንካ ምስጋና፣ እንካ ምስጋና። በብመዓልቱ በብሰዓቱ ከይጎደለ መቕደስካ ዝኣቱ፣ በብመዓልቱ ከይጎደለ መቕደስካ ዝኣቱ። እንካ፣ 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 እንካ ኣምልኾ፣ እንካ፣ እንካ፣ እንካ ኣምልኾ፣ እንካ፣ እንካ፣ እንካ ኣምልኾ፣ እንካ፣ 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 እንካ ሽብሸባ፣ እንካ፣ እንካ ሽብሸባ፣ እንካ፣ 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 እንካ። በብመዓልቱ በብሰዓቱ ከይጎደለ መቕደስካ፣ በብመዓልቱ በብሰዓቱ ከይጎደለ መቕደስካ ዝኣቱ። እንካ፣ እንካ፣ እንካ ምስጋናይ፣ እንካ ምስጋና፣ እንካ፣ እንካ፣ እንካ ኣምልኾ፣ እንካ፣ እንካ፣ እንካ ኣምልኾ፣ እንካ፣ እንካ፣ እንካ ኣምልኾ፣ እንካ ኣምልኾ፣ እንካ፣ እንካ፣ እንካ ዕልልታይ፣ እንካ ዕልልታይ፣ እንካ፣ እንካ፣ እንካ ምስጋናይ። ሃሌሉያ። እንካ፣ እንካ፣ እንካ ምስጋናይ። ኣምላኸይ ኢኻሞ ክበር ክብል ኣነስ ኣይደክምን፣ ክበር ክብል ኣነስ ኣይደክምን፣ እንከስ ኣይደክምን፣ ኣነስ ኣይደክምን። ኣምላኸይ ኢኻሞ ክበር ክብል፣ ክበር ክብል፣ ክበር ክብል። በብመዓልቱ በብሰዓቱ ከይጎደለ መቕደስካ ዝኣቱ፣ በብመዓልቱ በብሰዓቱ ከይጎደለ መቕደስካ ዝኣቱ። እንካ፣ እንካ፣ እንካ ምስጋናይ፣ እንካ ምስጋናይ፣ እንካ ኣምልኾ፣ እንካ ኣምልኾ፣ እንካ ምስጋና፣ እንካ ምስጋና፣ እንካ ኣምልኾ፣ እንካ ኣምልኾ። እግዚኣብሔር ቅዱስ ኢኻ፣ ንስኻስ ኣምላኸ ክቡር ኢኻ፣ ጻድቕ ኢኻ። እግዚኣብሔር ቅዱስ ኢኻ፣ ንስኻስ ኣምላኸይ ክቡር ኢኻ፣ ጻድቕ ኢኻ። ስለዚ ነፍሰይ ትቓንየልካ፣ ዓብዪ ኣምላኽ ኢላ ትሰግደልካ። ስለዚ ነፍሰይ እውን ትባርኸካ። ክቡር ኣምላኽ ኢላ ተኽብረካ። ከመስግኖ ንዓቢ ስምካ፣ ክባርኾ ንዓቢ ስምካ። ኣይርኢኹን የሱሰይ ከማኻ፣ ኣይርኢኹን ፍትወይ ከማኻ፣ ኣይርኢኹን የሱሰይ ከማኻ፣ ኣይርኢኹን ፍትወይ ከማኻ። ስለዚ ነፍሰይ ትቓንየካ፣ ክቡር ኣምላኽ ትሰግድ። ስለዚ ነፍሰይ፣ ስለዚ ነፍሰይ እውን ትባርኸካ፣ ክቡር ኣምላኽ ኢላ ትሰግደልካ። ሃሌሉያ። ክብሪ ንኣምላኽ ይኹን። ገና ንእግዚኣብሔር ኣምላኽና ከነምልኾን ክንውድሶን ኢና። እግዚኣብሔር ይመስገን። ካብ መዝሙር ዳዊት ምዕራፍ 92 ከንብብ እየ እሞ፣ ድሕሪኡ ምስ ሓውና ሳሚ ኮይንና ንእግዚኣብሔር ኣምላኽና በቲ ተሪፉ ዘሎ ግዜና ክንባርኾ ኢና። ክብሪ ንኣምላኽ ይኹን። ኣንታ ልዑል፣ ንግሆ ሳህልኻ፣ ለይቲ እውን እምነትካ ምውራይ፣ 10 ኣውታር ብዘለዎ በገናን ብጭራን ብምውቃዕ መሰንቆን ንእግዚኣብሔር ምምስጋን፣ ንስምካ ምዝማር ሰናይ እዩ። ወእግዚኣብሔር፣ ብግብርታትካ ኣሐጒስካኒ ኢኻ እሞ፣ ብዛዕባ ተግባር ኣእዳውካ እልል ክብል እየ። ወጎይታ፣ ግብርኻ ኸመይ ዓብዪ እዩ! ሓሳብካ ኣዝዩ ዓሚቕ እዩ። ዳንዳ ኣይፈልጦን፣ ዓሻ እውን ኣየስተውዕሎን እዩ። ረሲኣን ከም ሳዕሪ እንተለምለሙ፣ ኩሎም ገበርቲ እከይ እውን እንተዓምበቡ፣ ንሓዋሩ ምእንቲ ክጠፍኡ እዩ። ጎይታየ፣ ንስኻ ግና ንዘለኣለም ልዑል ኢኻ። ጎይታየ፣ እንሆ ጸላእትኻ፣ እነው ጸላእትኻ ይጠፍኡ ኣለዉ እሞ፣ ኩሎም ገበርቲ እከይ ክብተኑ እዮም። ግናኸ ንቐርነይ ከም ናይ ጎባይ ኣልዓልካዮ፣ ብሓድሽ ዘይቲ ተቐባእኩ። ዓይነይ ድማ ነቶም ተጻረርተይ ባህ ኢልዋ ትምልከቶም። ኣእዛነይ እውን ብናይቶም ዝትንስኡኻ ክፉኣት ተሓጒሰን ይሰምዓ። ጻድቕ ከም ስየ ይልምልም፣ ከም ጽሕዲ ሊባኖስ ይዕምብብ። እቶም ኣብ ቤት እግዚኣብሔር እተተኽሉ ኣብ ኣጸድ ኣምላኽና ይልምዑ። እግዚኣብሔር ጻድቕ ምዃኑ ምእንቲ ኸውርዩስ፣ ብእርግናኦም ድማ ይፈርዩ፣ ይረውዩን ይለምዑን። እግዚኣብሔር ከውሐይ እዩ፣ ኣብኡ እውን ዓመፃ የልቦን ንብል። ክብሪ ንእግዚኣብሔር ይኹን። ንእግዚኣብሔር ኣምላኽና፣ ነዚ ህያው ኣምላኽ ብኹሉ መሳርያ ሚውዚክን ዘለና ድምፅን ብኹሉ ሓይልናን ብኹሉ ነፍስናን ብመንፈስናን እግዚኣብሔር ኣምላኽና ክነምልኾ ኢና። ሓውና ሳሚ ኣብ ማእከልና ኣሎ። ሳሚ ንቅድሚት ክትመጽእ ኢኻ፣ እናመርሓና ንሱ እግዚኣብሔር ኣምላኽና ክንባርኾ ኢና። ክብሪ ንእግዚኣብሔር። ሃሌሉያ። ኣምላኽና ዓብዪ እዩ። ኣሜን። ኢየሱስ ክርስቶስ ትማልን ሎምን ዘለኣለምን ንሱ እዩ ኢለና መጽሓፍ ቅዱስ። ኣብ ዕብራውያን 4 እንታይ ዝብል ቃል ኣሎ? ከምቲ ትማሊ ክንመሃሮ ዝቐነና፣ ኢየሱስ ክርስቶስ እቲ ሓቀኛ ደንጋጺ። ምኽንያቱ ንሱ ከምዚ ኸማና ኣብዚ ምድሪ ዝተመላለሰ፣ ከምዚ ኸማና ሓንቲ ሓጢኣት ሓንቲ በደል ዘይተረኽቦ፣ ክድንግጸልና ዘይክእል ሊቀ ካህን ኣይኮነን ዘሎና። እቶም ዝነበሩ ኩሎም ካህናት ዝድንግጹ ዘይኮኑስ ዝድንገጸሎም እዮም። ኢየሱስ ክርስቶስ ግን ሓቀኛ ድንጋጸ ዘለዎ፣ እቲ ትሓልፍዮ ዝፈልጥ፣ ትሓልፎ ዝፈልጥ፣ ሽግርካ ዝፈልጥ፣ መከራኻ ዝፈልጥ፣ ንብዓትኪ ዝፈልጥ፣ ኣብ ገዛኻ ትበኽዮ ኩሉ ዝፈልጥ ሓቀኛ ደንጋጺ ኢየሱስ። ሃሌሉያ። ሊቀ ካህናትና ንሱ ፍቕሪ እዩ። ሃሌሉያ። ሓቀኛ ራሕራሕ እዩ። ሓቀኛ መሓሪ እዩ። ሓቀኛ ተሸካሚ እዩ። ሓቀኛ ጸዋሪ እዩ ኢየሱስ ክርስቶስ። ሃሌሉያ። ዝድንግጽ ኢየሱስ ኣሎኒ እስከ በለ። ሃሌሉያ። ዝድንግጽ ኢየሱስ ኣሎኒ። ዝሕብሕብ ኢየሱስ ኣሎኒ። ዝጥምት ኢየሱስ ኣሎኒ። ልዕሊ ኩሉ ዝረድኣኒ ኢየሱስ ኣሎኒ። ሃሌሉያ። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ኣእዳውና ኣልዒልና ነዚ ጎይታ ንባርኮ። ሃሌሉያ። ቀሊል፣ ቀሊል፣ ቀሊል እዩ። ቀሊል፣ ቀሊል፣ ቀሊል እዩ ንዓኻ። ቀሊል፣ ቀሊል፣ ቀሊል እዩ። ቀሊል፣ ቀሊል፣ ቀሊል እዩ ንዓኻ። መገዲ ኣሎካ ንኹሉ፣ መገዲ ኣሎካ፣ መልሲ ኣሎካ ንኹሉ፣ መልሲ ኣሎካ፣ መኽፈቲ ኣሎካ ንኹሉ፣ መኽፈቲ ኣሎካ፣ መንገዲ ኣሎካ ንኹሉ፣ መንገዲ ኣሎካ። ቀሊል፣ ቀሊል፣ ቀሊል እዩ። ቀሊል፣ ቀሊል፣ ቀሊል እዩ ንዓኻ። ቀሊል፣ ቀሊል፣ ቀሊል እዩ። ቀሊል፣ ቀሊል፣ ቀሊል እዩ ንዓኻ። ኦሆ፣ ክበር እብለካ፣ ኦሆ፣ ንገስ እብለካ፣ ኦሆ፣ ክበር እብለካ፣ ኦሆ፣ ንገስ እብለካ። እግዚኣብሔር ዓብዪ ኢኻ፣ እግዚኣብሔር ዓብዪ ኢኻ፣ እግዚኣብሔር ዓብዪ ኢኻ፣ እግዚኣብሔር ዓብዪ ኢኻ። እስከ ምሳይ በሉ። ቀሊል፣ ቀሊል፣ ቀሊል እዩ። ቀሊል፣ ቀሊል፣ ቀሊል እዩ ንዓኻ። ቀሊል፣ ቀሊል፣ ቀሊል እዩ። ቀሊል፣ ቀሊል፣ ቀሊል እዩ ንዓኻ። እግዚኣብሔር ዓብዪ ኢኻ፣ እግዚኣብሔር ዓብዪ ኢኻ፣ እግዚኣብሔር ዓብዪ ኢኻ፣ እግዚኣብሔር ዓብዪ ኢኻ። ንዘመናት ሕቶ ኮይኑ ዘሸገረ ብድሆ ብየሱስ ካብ ስሩ ተማሕወ። ተስፋታትካ ኣባይ ኩሉ ክትፍጽሞ፣ ንኹነታተይ ሓንቲ ቃልካ እያ ትኣኽሎ። ንመዓልቲ ኣይኮነን ንነዊሕ ዘመናት፣ ዝጨነወ ሬሳ እኳ ትዘርኣሉ ህይወት። ንመዓልታት ኣይኮነን ንነዊሕ ዘመናት፣ ዝጨነወ ሬሳ እኳ ትዘርኣሉ ህይወት። ስለዚ ቀሊል፣ ቀሊል፣ ቀሊል እዩ። ቀሊል፣ ቀሊል፣ ቀሊል እዩ ንዓኻ። ቀሊል፣ ቀሊል፣ ቀሊል እዩ። ቀሊል፣ ኢየሱስ ዝብሉኻ ከመይ ዓይነት ኣምላኽ መገረሚ መደነቒኻ መገረሚ መደነቒኻ መገረሚ መደነቒ መገዲ ኣሎካ ንኹሉ መገዲ ኣሎካ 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 መልሲ ኣሎካ ንኹሉ መልሲ ኣሎካ መልሲ ኣሎካ ንኹሉ መልሲ ኣሎካ ኢየሱስ ዝብሉኻ ከመይ ዓይነት ኣምላኽ ከመይ ዓይነት ኣምላኽ መገረም ኢኻ መገረም ኢኻ መደነቕ ኢኻ መደነቕ ኢኻ ኢየሱስ ዝብሉኻስ ከመይ ዓይነት ኣምላኽ መገረም ኢኻ መገረም ኢኻ መደነቕ ኢኻ መደነቕ ኢኻ መገረም ኢኻ መገረም ኢኻ መደነቕ ኢኻ ሃሌሉያ መገዲ ኣሎካ ንኹሉ መገዲ ኣሎካ መገዲ ኣሎካ ንኹሉ ኣውጅዎ መልሲ ኣሎካ ንኹሉ መልሲ ኣሎካ መልሲ ኣሎካ ንኹሉ መልሲ መፍትሒ መፍትሒ ኣሎካ ንኹሉ መፍትሒ ኣሎካ መፍትሒ ኣሎካ ንኹሉ መፍትሒ ኣሎካ መፍትሒ ኣሎካ ንኹሉ መፍትሒ ፈውሲ ፈውሲ ኣሎካ ንኹሉ ፈውሲ ኣሎካ ፈውሲ ኣሎካ ንኹሉ ፈውሲ ኣሎካ ተዓጽዩ ዝነበረ ማዕጾ ከፊትካዮ፣ ነቲ ዓቢ ኸረን ድልዱል ሜዳ ጌርካዮ። ተዓጽዩ ዝነበረ ማዕጾ ከፊትካዮ፣ ነቲ ዓቢ ኸረን ድልዱል ሜዳ ጌርካዮ። ከበድቲ ዝመስሉ ንዓዮም ከበድቲ ነይሮም፣ የለን ዝኸብደካ ኩሉ ቀሊል ንዓኻ። ቀሊል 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 እዩ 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 ንዓኻ። ቀሊል ቀሊል እስከ ጣቕዒትኩም ዕልልታኹም። ቀሊል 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 እዩ ንዓኻ። ቀሊል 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 እዩ ንዓኻ። ቀሊል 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 እዩ ንዓኻ። ቀሊል ቀሊል ኦ ክበር እብለካ፣ ኦ ንገስ እብለካ፣ ኦ ክበር እስከ ብሽብሸባ፣ ኦ ንገስ እብለካ፣ ኦ ክበር እብለካ፣ ኦ ልዕልታ። እግዚኣብሔር ዓቢ ኢኻ፣ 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 እግዚኣብሔር፣ እግዚኣብሔር ዓቢ ኢኻ፣ እግዚኣብሔር፣ እግዚኣብሔር ዓቢ ኢኻ፣ እግዚኣብሔር። ጣቕዒትኩም እስከ ሃሌሉያ። እግዚኣብሔር ዓቢ ኢኻ፣ እግዚኣብሔር ዓቢ፣ እግዚኣብሔር ዓቢ ኢኻ፣ እግዚኣብሔር። ሃሌሉያ። ዘመናት ዝጨነወ ሬሳ ዝዘርኣሉ ህይወት ንመዓልቲ እውን ኣይኮነን ንነዊሕ ዘመናት ዝጨነወ ሬሳ ዝዘርኣሉ ህይወት መፍትሕ ናይ ሕቶታት መኽፈቲ ዘሎካ የለን ዝኸብደካ ኢየሱስ ጎይታ ኢኻ ጎይታ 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 ኢኻ ጎይታ ጎይታ ኢየሱስ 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 ጎይታ ኢኻ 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 ጎይታ ጎይታ ኢየሱስ ጎይታ ኢኻ ሃሌሉያ ጎይታ ጎይታ ኢየሱስ ጎይታ ኢኻ ጎይታ ጎይታ ኢየሱስ ጎይታ ኢኻ ጎይታ ጎይታ ኢየሱስ ጎይታ ኢኻ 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 ኢየሱስ ጎይታ ንመዓልቲ ኣይኮነን ንነዊሕ ዘመናት ዝጨነወ ሬሳ እኳ ትዘርኣሉ እዩ ንደቂቕ እውን ኣይኮነን ንነዊሕ ዘመናት ዝጨነወ ሬሳ እኳ ትዘርኣሉ ህይወት መፍትሕ ናይ ሕቶታት መኽፈቲ ዘሎካ የለን ዝጨንቀካ ኢየሱስ ጎይታ ኢኻ ጎይታ ጎይታ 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 ኢየሱስ ጎይታ ኢኻ ጎይታ ጎይታ እልልታ ኢየሱስ ጎይታ ኢኻ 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 መገዲ ኣሎካ ንኹሉ መገዲ ኣሎካ መገዲ ኣሎካ ንኹሉ መገዲ ፈውሲ ዘሊ ፈውሲ ኣሎካ ንኹሉ ፈውሲ ኣውጅዎ ፈውሲ ኣሎካ ንኹሉ ፈውሲ መድሓን ኣሎካ ንኹሉ መድሓን ኣሎካ መድሓን ኣሎካ ንኹሉ መድሓን ኣሎካ መኽፈቲ ኣሎካ ናይ ኩሉ መኽፈቲ ኣሎካ መኽፈቲ ኣሎካ ናይ ኩሉ ሕቶታት ዘለኩም መልሲ ኣሎካ ናይ ኩሉ ኢየሱስ ዘይብሉ መፍትሒ የለን። ሃሌሉያ ሃሌሉያ መገዲ ኣሎካ ናይ ኩሉ መገዲ ኣሎካ መንገዲ ኣሎካ ንኹሉ ዝተዓጸወኩም መንገዲ ሎመዓልቲ እግዚኣብሔር መንገዲ ኣለዎ። ሕማም ዝኾነ ይኹን ዓይነት ፈውሲ ኣለዎ ኢየሱስ። ሃሌሉያ ዝተዓጽወ ዘበለ መፍትሒ ኣለዎ ኢየሱስ። ሃሌሉያ ናይ ሞትን ናይ ሲኦልን መርሓዊ ዘለዎ መፍትሒ ዘለዎ ጎይታ ኣብዚ ቦታ ዘሎ። ሃሌሉያ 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 ሕማም ዝኾነ መፍትሒ ኣለዎ። ሕቶታት መልሲ ኣለዎ ኢየሱስ። ሃሌሉያ መፍትሒ ኣሎካ መፍትሒ ኣሎካ መልሲ ኣሎካ ናይ ኩሉ መልሲ ኣሎካ መርሓዊ ኣሎካ ናይ ኩሉ መርሓዊ ኣሎካ ንዘመናት ሕቶ ኮይኑ ዘሸገረ ብድሆ ብኢየሱስ ካብ ስሩ ተማሕወ ተስፋታት ካባይ ኩሉ ክትፍጽሞ ንኹነታተይ ሓንቲ ቃል እስከ ዝንኣውጆ ንዘመናት ሕቶ ኮይኑ ዘሸገረ ብድሆ ብኢየሱስ ካብ ስሩ ተማሕወ ተስፋታት ካባይ ኩሉ ክትፍጽሞ ንኹነታተይ ሓንቲ ቃልካ እያ። ዓመታት ዝወሰደ ይኹን፣ ዝኾነ ይኹን ሕንቅል ሕንቅሊተይ፣ ዝኾነ ይኹን ዓይነት ሕቶ፣ ሎም መዓልቲ እግዚኣብሔር ካብ ዘለዎ፣ ሃሌሉያ፣ ካብ ዘለዎ መንዚዑ፣ ካብ ዘለዎ ጉድጓድ ከውፅኦ እዩ። ሃሌሉያ። ካብ ዝጠፍኣሉ ክርከብ እዩ በኢየሱስ ክርስቶስ ስም። ሃሌሉያ። ቀሊል፣ ቀሊል፣ ቀሊል ይሆና። ቀሊል። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ቀሊል፣ ቀሊል፣ ቀሊል እዩ ንዓኻ። ቀሊል፣ ቀሊል፣ ቀሊል እዩ ንዓኻ። እግዚኣብሔር ኣምላኽ ዓብዪ ኢኻ። እግዚኣብሔር ኣምላኽ ዓብዪ፣ እግዚኣብሔር ኣምላኽ ዓብዪ ኢኻ። እግዚኣብሔር ኣምላኽ ዓብዪ፣ ኦ፣ እግዚኣብሔር ኣምላኽ ዓብዪ ኢኻ። እግዚኣብሔር ኣምላኽ ዓብዪ፣ እግዚኣብሔር ኣምላኽ ዓብዪ ኢኻ። እግዚኣብሔር ኣምላኽ ዓብዪ፣ እግዚኣብሔር ኣምላኽ ሓያል ኢኻ። እግዚኣብሔር ኣምላኽ ሓያል፣ እግዚኣብሔር ኣምላኽ ሓያል ኢኻ። እግዚኣብሔር ኣምላኽ ሓያል፣ እግዚኣብሔር ኣምላኽ ቅዱስ ኢኻ። እግዚኣብሔር ኣምላኽ ቅዱስ፣ እግዚኣብሔር ኣምላኽ ቅዱስ ኢኻ። እግዚኣብሔር ኣምላኽ፣ ሃሌሉያ፣ ሃሌሉያ። ቅዱስ ኢኻ፣ ሓያል ኢኻ፣ ሓያል ቅዱስ ክቡር ጻድቕ ኢኻ። ሃሌሉያ። እግዚኣብሔር ዓብዪ ቅዱስ ሓያል ኢኻ። ሃሌሉያ። ኣምላኽና ናይ ኩሉ መንገዲ ኣለዎ፣ ክእለት ኣለዎ እግዚኣብሔር። ሃሌሉያ፣ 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 ሃሌሉያ። መንገዲ የብሉን ዝበሃል ኣብ ቅድሚ እግዚኣብሔር ምስ መጸ ግን ኩሉ መንገዲ ኣለዎ። ሃሌሉያ። ንኹሉ መፍትሒ ኣለዎ ኣምላኽና። ሃሌሉያ። እዚ ኣምላኽ ኣምላኽና ክኸውን ከሎ ከመይ ንሕና ዝተዓደልና ሰባት ኢና ኣሕዋተይ። እግዚኣብሔር ኣምላኽካ ክኸውን። ብምሉእ ልበይ፣ ብምሉእ ነፍሰይ፣ ብምሉእ ሓይለይ፣ ብኹለንተናይ ተላዒለ ነምልኾ፣ ከኽብሮ ንጎይታ ፈልፊሉ ኸናፍረይ ብዙሕ ምስጋና ተላዒለ ነምልኾ፣ ከኽብሮ ንጎይታ ፈልፊሉ ኸናፍረይ ብዙሕ ምስጋና። መጺአ ኣለኹ ከምልኽ፣ መጺአ ኣለኹ ከምልኽ፣ መጺአ ኣለኹ ክውድሶ፣ መጺአ ኣለኹ ከኽብሮ። ከጣቕዒትኩም ይሰማዕ። ብዙሕ ምስጋና። እስከ ብምሉእ ሓይለይ፣ ብምሉእ ሓይለይ ነፍሰይ፣ ብምሉእ ነፍሰይ ልበይ፣ ብምሉእ ልበይ፣ ብኹለንተናይ ተላዒለ፣ ተላዒለ ነምልኾ፣ ከኽብሮ ንጎይታ፣ ፈልፊሉ ኸናፍረይ ብዙሕ ምስጋና። መጺአ ኣለኹ ከምልኽ፣ መጺአ ኣለኹ ከምልኽ፣ መጺአ ኣለኹ ከምልኽ፣ መጺአ ኣለኹ ከምልኽ፣ መጺአ ኣለኹ ክዝምር፣ መጺአ ኣለኹ ክዝምር፣ መጺአ ኣለኹ ክሰግድ፣ መጺአ ኣለኹ ክሰግድ፣ መጺአ ኣለኹ ክውድስ፣ መጺአ ኣለኹ ክውድስ። ሃሌሉያ። ብምሉእ ልበይ፣ ብምሉእ ነፍሰይ፣ ብምሉእ ሓይለይ፣ ብኹለንተናይ፣ ብምሉእ ልበይ፣ ብምሉእ ልበይ፣ ብምሉእ ነፍሰይ፣ ብምሉእ ሓይለይ፣ ብኹለንተናይ፣ እንደገና ብምሉእ ልበይ፣ ብምሉእ ነፍሰይ፣ ብምሉእ፣ ሃሌሉያ፣ ብኹለንተናይ ተላዒለ ነምልኾ፣ ተላዒለ ነምልኾ፣ ከኽብሮ ንጎይታ፣ ከኽብሮ ንጎይታ፣ ፈልፊሉ፣ ፈልፊሉ ኸናፍረይ ብዙሕ ምስጋና፣ ተላዒለ ነምልኾ፣ ከኽብሮ ንጎይታ፣ ፈልፊሉ ኸናፍረይ ብዙሕ ምስጋና። መጺአ ኣለኹ ከምልኽ፣ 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 መጺአ ኣለኹ፣ እልልታ፣ መጺአ ኣለኹ ክዕልል፣ መጺአ ኣለኹ ክዕልል፣ መጺአ ኣለኹ ክዕልል፣ ነዚ ጎይታ መጺአ ኣለኹ ክዕልል፣ መጺአ ኣለኹ ክዕልል፣ መጺአ ኣለኹ፣ መጺአ ኣለኹ ክዝምር፣ መጺአ ኣለኹ ክዝምር፣ መጺአ ኣለኹ ክስውእ፣ መጺአ ኣለኹ ክስውእ፣ መጺአ ኣለኹ ክስውእ፣ መጺአ ኣለኹ ክስውእ። ኣይተሓዝን ደው ኣይብልን፣ ፈሲሱ እንድዩ እቲ ዘይቲ ኣባይ፣ ወሪዱ እንድዩ እቲ ሓይሊ ኣብ ልዕለይ፣ ለዊጥዎ ኢየሱስ ህይወተይ፣ ገነት ቀይርዎ ምድረ በዳይ፣ ኣንጀርቢብዎ። ኣይተሓዝን ደው ኣይብልን፣ ፈሲሱ እንድዩ እቲ ዘይቲ ኣባይ፣ ፈሲሱ እንድዩ እቲ ዘይቲ ኣብ ልዕለይ፣ ለዊጥዎ ኢየሱስ ህይወተይ፣ ገነት ቀይርዎ ምድረ በዳይ፣ ኣንጀርቢብዎ ኩለንተናይ፣ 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 ኣንጀርቢብዎ፣ ሃሌሉያ፣ ኣንጀርቢብዎ ኩለንተናይ፣ ኣንጀርቢብዎ ኩለንተናይ፣ ኣንጀርቢብዎ ኩለንተናይ፣ ኣንጀርቢብዎ፣ ሃሌሉያ፣ ኣንጀርቢብዎ ኩለንተናይ። ሓይሊ ተቐቢለ ወፅየ ክገጥመሉ፣ ጎልያድ እንተኾነ ክወድቕ እዩ ብግንባሩ። ኣባይ ዘሎ ዓቢ ካብቲ ብዓለም ዘሎ፣ እቲ ቅብኢ ዘይስሕቶ ግንባሩ የንህሎ። ሓይሊ ተቐቢለ ወፅየ ክገጥመሉ፣ ጎልያድ እንተኾነ ክወድቕ እዩ ብግንባሩ። ኣባይ ዘሎ ዓቢ ካብቲ ብዓለም ዘሎ፣ እቲ ቅብኢ ዘይ ዘይስሕቶ ግንባር የንህሎ፣ ትቕብእ ዘይስሕቶ ግንባር የንህሎ። ኣማሌቕ እንተኾነ ድብቕ ጦር የጽንቶ፣ ያሪኮ እንተኾነ ብእምነት ኾሎ፣ ሽም የሱስ ኣዚዘ ኣብ እግረ የርግጾ። ኣይተሓዝን ደዋ የበለ፣ ፈሲሱ ድዩ እቲ ዘይቲ ኣባይ፣ ወሪዱ ድዩ እቲ ሓይሊ ለለይ፣ ለዊጥዎ ኢየሱስ ህይወታይ፣ ገነት ቀይርዎ ምድረ በዳይ። ኩለንተናይ ኣንጀርቢብዎ፣ ኩለንተናይ ኣንጀርቢብዎ፣ ኩለንተናይ ኣንጀርቢብዎ፣ ኩለንተናይ ኣንጀርቢብዎ፣ ኩለንተናይ ኣንጀርቢብዎ፣ ኩለንተናይ። እኣምነካ፣ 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 እኣምነካ ጎይታ፣ እኣምነካ፣ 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 እኣምነካ ኢየሱስ፣ እኣምነካ፣ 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 እኣምነካ ኢየሱስ፣ እኣምነካ፣ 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 እኣምነካ ጎይታ፣ እኣምነካ፣ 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 እኣምነካ ኢየሱስ። እኣምነካ፣ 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 እኣምነካ ጎይታ። ብምሉእ ልበይ፣ ብምሉእ ነፍሰይ፣ ብምሉእ ሓይለይ፣ ብኹለንተናይ ተላዒለ ነምልኾ ሮኒ ጎይታ፣ ፊሉ ኸናፍረይ ብዙሕ ምስጋና። መጺአ ኣለኹ ክስውእ፣ መጺአ ኣለኹ ክስውእ፣ መጺአ ኣለኹ ከምልኽ፣ መጺአ ኣለኹ። እስከ ናይ መወዳእታ ብጣቕዒት። ብምሉእ ልበይ፣ ብምሉእ ነፍሰይ፣ ብምሉእ ሓይለይ፣ ብኹለንተናይ፣ ብምሉእ ልበይ፣ ብምሉእ ልበይ፣ ብምሉእ ነፍሰይ፣ ብምሉእ ሓይለይ፣ ብኹለንተናይ ተላዒለ ነምልኾ፣ ዝምር ንጎይታ፣ ፈልፊሉ ኸናፍረይ ብዙሕ ምስጋና። ብምሉእ ልበይ፣ ብምሉእ ነፍሰይ፣ ብምሉእ ሓይለይ፣ ብኹለንተናይ ተላዒለ ነምልኾ፣ ከኽብሮ ንጎይታ፣ ፈልፊሉ ኸናፍረይ። በዚ እልልታኹም ጣቕዒት ይሰማዕ። ብምሉእ ልበይ፣ ብምሉእ ነፍሰይ፣ ብምሉእ ሓይለይ፣ ብኹለንተናይ ተላዒለ ነምልኾ፣ ከኽብሮ ንጎይታ፣ ፈልፊሉ ኸናፍረይ ብዙሕ ምስጋና። ብምሉእ ልበይ፣ ብምሉእ ልበይ፣ ብምሉእ ነፍሰይ፣ ብምሉእ ሓይለይ፣ ብኹለንተናይ ተላዒለ ነምልኾ፣ ከኽብሮ ንጎይታ፣ ፈልፊሉ ኸናፍረይ ብዙሕ ምስጋና። መጺአ ኣለኹ ክስውእ፣ መጺአ ኣለኹ ክስውእ፣ መጺአ ኣለኹ ክስውእ፣ መጺአ ኣለኹ ክስውእ፣ መጺአ ኣለኹ ከመስግን፣ መጺአ ኣለኹ ከመስግን፣ መጺአ ኣለኹ ከመስግን፣ መጺአ ኣለኹ ከመስግን፣ መጺአ ኣለኹ ከምልኽ፣ መጺአ ኣለኹ፣ መጺአ ኣለኹ። ንኣምላኽና ክብሪ ንህቦ። ከነምልኽ ክንሰግድ ኢና መጺና ዘለና ንኣምላኽና። ክብሪ ንጎይታ ይኹን። ንኣምላኽ ምምስጋን ክንደይ ሰናይ እዩ። ንኣምላኽ ምኽባር፣ ንኣምላኽ ምስጋድ ዕድሎት እዩ። እግዚኣብሔር ይመስገን። ነዚ ኣምላኽ ስለ ዝዓደለና ንኣምላኽ ከነምልኽ፣ ነዚ ህያው ጎይታ ከነኽብር እግዚኣብሔር ስለ ዝዓደለና፣ እዚ ክብሪ እዚ ካብ ኣምላኽ ስለ ዝተቐበልና ንኣምላኽና ክብሪ ይኹኖ። ነቲ ጥቓኹም ዘሎ ኣነ ዕድለኛ እየ በልዎ። ንኣምላኽ ከምልኽሲ ኣነ ዕድለኛ እየ። ገሊኦም ንኻልእ እዮም ዘምልኹ፣ ገሊኦም ንርእሶም የምልኹ፣ ገሊኦም ንገንዘብ የምልኹ፣ ገሊኦም ንመልክዕ የምልኹ፣ ገሊኦም ንኻልእ የምልኹ፣ ንወርሒ ንፀሓይ የምልኹ፣ ንፍጡር የምልኹ። ኣነ ግን ተዓዲለ እየ ነቲ ህያው ኣምላኽ፣ ነቲ ዝፈጠረኒ፣ ብስመይ ዝፈለጠኒ ኣምላኽ ከምልኽ ዕድል ስለ ዝረኸብኩ ንኣምላኸይ ይባርኾ። ከማይ ዝበለ ዕድለኛ የለን። ከም ህዝቢ ኣምላኽ ዝበለ ዕድለኛ የለን። ኣንታ ከመይ ተዓዲልኩም? እግዚኣብሔር ተገሊጹስ ንኡ ከተምልኽዎ ዘብቅዓኩም እግዚኣብሔር። ክንደይ ተዓዲልኩም፣ ክንደይ ተዓዲልና። እንኳዕ ህያው እግዚኣብሔር ከነምልኽ ኮነልና። ክብሪ ንኣምላኽ ይኹን። እግዚኣብሔር ይመስገን። ሓፂር ጸሎት ክንጽሊ ኢና። ዕሽርናን ሞባናን ድማ ንጎይታ ክንህብ ኢና። እግዚኣብሔር ኣምላኽና ኣዚና ንኽብረካን ነመስግነካን ኣሎና። ጎይታ ንስኻ ብስምና ስለ ዝፈለጥካና፣ እንሆ ንኣኻ ክንከውን ብወድኻ ብየሱስ ክርስቶስ ብመስዋዕቱ ጌርካ ዝዓደግካና ህዝብኻ ኢና። ንኣኻ ክነምልኸካ፣ ንኣኻ ክንሰግደልካ፣ ንኣኻ ክንነብር፣ ኣብ መወዳእታ ድማ ንዘለኣለም ምሳኻ ክንነብር ዝተሓፀና፣ ዝተመረፅና ብኣኻ ኢና እሞ፣ ስለ ዝበፂሕና ዘሎ ዘገርም ዕጫ፣ ዘገርም ዕድል ክብሪ ንኣኻ ንበካ። ካብ ሲኦል ኣትሪፍካና፣ ካብ ምንጋጋ ሰይጣን መንዚዕካ ኣውፂእካና፣ ብመንፈስ ቅዱስ መሊእካና፣ ናትካ ጌርካና፣ ጥሪትካን ገንዘብካን ጌርካና፣ ካልኦት ክመልኩና ኣይሓደግካን። ኣምላኽና ክትከውን ፈቲኻ ዘይነዓቕካና እግዚኣብሔር ክብሪ ንበካ። እግዚኣብሔር ኣምላኽና እንሆ ብሓቂ ብመንፈስ፣ እንሆ ብእምነት ብውሽጥና ክንሰግደልካ ጸኒሕና። ኣምልኾና ኩሉ ንስኻ ተቐቢልካዮ ኣለኻ። ክብሪ ንኣኻ ይኹን። ሕጂ ድማ ካብቲ ዝሃብካና መቒልና ክንህብ ዕሽርናን ሞባእናን ናይ ፍታው ህያብናን ሒዝና ከም መስዋዕቲ ኣብ ቅድሜኻ መጺእና ኣለና እሞ፣ እግዚኣብሔር ንመስዋዕትና ትቐበል። ኩሉ ክብሪ ንኣኻ ይኹን። እዛ መዓልቲ እዚኣ ፍልይቲ መዓልቲ ግበረልና። ናይ በረኸትና መዓልቲ ግበረልና። ናይ ምስግጋር መዓልቲ ግበረልና። ናይ ፈውሲ መዓልቲ ግበረልና። ምጽንናዕ እንረኽበላ፣ ልብና ዝጸናናዓላ መዓልቲ ትኹነልና። ከም ኩለን መዓልቲ ተቖጺራ ትሓልፍ ጥራይ ኣይትኹን። እግዚኣብሔር ምልክት እንገብረላ መዓልቲ ትኹነልና። ኣነ ዳ ኣይፈለጥኩን ነይረ እምበር እግዚኣብሔር ሲ ኣብኣ ነይሩ እዩ እንብለላ መዓልቲ ትኹነልና እግዚኣብሔር። ኦ ኣምላኽና፣ ኩሉ ክብሪ ንኣኻ ንበካ። ስለዚ ሓደግካና ተመስገን ብስም ኢየሱስ፣ ኣሜን። ክብሪ ንእግዚኣብሔር ይኹን። ኣምላኽ ምሳና ኣሎ። ከምቲ ኩሉ ግዜ ንገብሮ ነቲ ብጥቓና ዘሎ ሓውና ንኣኻ ኣብ ቤት እግዚኣብሔር ብምርኣይሲ ሕጉስ፣ ሕጉስ፣ ሕጉስ ኢለ ኣለኹ ኢልና ሰላም ንበሎ። ነቲ ብጥቓና ዘሎ ንኣኻ ኣብ ቤት እግዚኣብሔር ብምርኣየይ ተሓጒሰ። ኣብ ቤት ኣምላኽ ምርኻብ ዓቢ ነገር እዩ። ክብሪ ንእግዚኣብሔር ይኹን። ናይ ብሓቂ ስለ ምባል ዘይኮነ፣ ናይ ብልብና ኣብ ቤት እግዚኣብሔር ሰባት ክትረኽቦም፣ ኣብ ቤትካ ዝነብሩ ሲ ብፁዓን እዮም ኢሉ ኣሎ ቃል ኣምላኽ። ኣብ ቤትካ ዝነብሩ እንታይ እዮም? ብፁዓን እዮም። ብፁዓን እዮም። ኩሉ ግዜ ከዓ ይውድሱኻ። ስለዚ ኣብ ቤት እግዚኣብሔር ዘለዉ ኩሎም ንኣምላኽ ዝኣምኑ፣ ንኣምላኽ ዘፍቅሩ ብፁዓን እዮም፣ ናይ እግዚኣብሔር እዮም፣ መንፈስ ኣምላኽ ዝሓደሮም። ስለዚ ነቲ ብጻይ ናብቲ ጎንና ዘሎ ክንሪኦ ከለና ጎይታ ዘለዎ ሰብ ኢና ንርኢ ዘለና። መንፈስ ቅዱስ ዝመልኦ ሰብ፣ ብፁዕ ሰብ፣ ናይ እግዚኣብሔር ሰብ ኢና ንርኢ ዘለና። ንኣኻ ብምርኣየይ ሕጉስ ኢለ ኣለኹ። መዋርስተይ ብምርኣየይ ሕጉስ ኢለ ኣለኹ። ክብሪ ንእግዚኣብሔር ይኹን። ኣሜን ዶ ክሰምዕ? ኣሜን። ኣምላኽ ይመስገን። እንዳ ሓውና ኣብርሃም ኣብ ማእከልና ኣለዉ። ኣብርሃም፣ ሊድያ፣ ዮስያስ ሒዞሞ መጺኦም ኣለዉ። ናብ ጎይታ ክህብዎ ንቕድሚት ክመጹ ክጽውዖም እየ። ንዕኦም፣ ነቲ ህፃን ክንጽልየሉ ኢና፣ ናብ እግዚኣብሔር ከነቕርቦ ኢና። ምውፋይ ህፃን ዘገርም እዩ። እንኳዕ ደሓን መጻእካ ንበሎ እስኪ ንዮስያስ። ዮስያስ ቤቢ፣ ክብሪ ንኣምላኽ ይኹን። ምውፋይ ህፃናት ክንገብር ከለና ኩሉ ግዜ መሰረት መጽሓፍ ቅዱስ ጌርና ከም እንገብሮ ኢና ንዛረብ ማለት እዩ። ቃል ኣምላኽ ከምኡ እዩ ዝብለና። ሃና ንሳሙኤል ናብ ኣምላኽ ከም ዘቕረበቶ፣ ማርያምን ዮሴፍን ከኣ ንየሱስ ክርስቶስ ኣብ ቤት መቕደስ ንኣምላኽ ከም ዝወፈይዎ፣ ከምኡ ኸዓ ወለዲ ንውሉዶም ናብ ጐይታ ከምጽእዎምን ንኣምላኽ ክውፍይዎምን ይግባእ። ምውፋይ ህፃናት ዝያዳ ትርጉም ዝህልዎ እቶም ወለዲ ንደቆም ብፍርሃት እግዚኣብሔርን ብመገዲ ጽድቅን ብሰናይ ተግባርን ብሰናይ ኣካይዳን ኣብነት ክኾንዎም ከለዉ ጥራሕ እዩ። ጐይታናን መድሓኒናን የሱስ ክርስቶስ ባዕሉ ብስጋ ኣብዛ ምድሪ እዚኣ ክመላለስ ከሎ፣ "ህፃናት ሕደግዎም ናባይ ይምፁ" ኢሉ ኢዱ ኣንቢሩ ባሪኽዎም እዩ ይብለና። ማርቆስ ምዕራፍ 10፣ "ንቆልዑ ድማ ክትንክዮም ናብኡ ኣምጽእዎም። እቶም ደቂ መዛሙርቲ ግና ነቶም ዘምጽእዎም ገንሕዎም። የሱስ እዚ ምስ ረኣየ ኣይፈተወሎምን እሞ፣ 'ሕደግዎም ቆልዑ ናባይ ይምጽኡ፣ መንግስቲ ኣምላኽ ነዞም ከምዚኦም ዝበሉ እያ እሞ ኣይትኸልክልዎም። ንመንግስቲ ኣምላኽ ከም ቆልዓ ኮይኑ ዘይተቐበላ ከቶ ከም ዘይወርሳ ብሓቂ እብለኩም ኣለኹ።'" ሓቒፉ ኢዱ ኣንቢሩ ባረኾም ይብለና። ነዚ መትከል ብምግባር ድማ እዩ ስርዓት ምውፋይ ህፃናት ዝፍጸም። ስለዚ ስርዓት ምውፋይ ህፃናት ወለዲ ፈትዮም ንውሉዶም ንኣምላኽ ከም ዝህብዎን ከም ዝውፍይዎን ደኣ እምበር መተካእታ ጥምቀት ከም ዘይኮነ ምእመን ኩሉ ክፈልጦ ዝግባእ ጉዳይ እዩ። እግዚኣብሔር ብቓሉ ኣብ ዘዳግም ምዕራፍ 6፣ "ነዚ ኣነ ሎሚ ዝእዝዘካ ዘለኹ ቃላት ኣብ ልብኻ ይኹን፣ ቅድም ኣብ ልብኻ፣ ንደቅኻ ኸዓ ድሕሪኡ መሃሮም። ኣብ ቤትካ ኮፍ ምስ በልካን ኣብ መገዲ ክትከይድ ከሎኻን ኣብ በጥ ምባልካን ኣብ ምትንሳእካን ብኡ ተዛረብ" ይብል። ወሲኹ ድማ ኣብ ዘዳግም 11፣ "እምበኣርሲ እዚ ቃላት እዚ ኣብ ልብኹምን ኣብ ነፍስኹምን ኣንብርዎ፣ ንምልክት ከኣ ኣብ ኣእዳውኩም እሰርዎ፣ ኣብ መንጎ ኣዒንትኹም ክታብ ይኹን። ኣብ ቤትካ ኮፍ ምስ በልካ፣ ኣብ መገዲ ክትከይድ ከሎኻን ኣብ በጥ ምባልካን ኣብ ምትንሳእካን ብኡ እናተዛረብኩም ንደቅኹም መሃርዎም። ኣብ ልዳት ቤትካን ኣብ ማዕጾኻን ከኣ ጸሓፎ" ይብለና። ሰሎሞን ድማ ኣብ ምሳሌ ኣብ 22 ምዕራፍ ንቖልዓ እታ ክኸደላ ዝግብኣ መገዲ ኣላምዶ እሞ ምስ ኣረገ ካብኣ ኣይከግልስን እዩ ይብለና። ስለዚ ወለዲ ውሉዶም ንኣምላኽ ክውፍዩ ከለዉ ከምቲ ውሉዶም እታ ርእሶም ብዘይተረፍ ከየናሕሰዩ ንኣምላኽ ክውፍዩ እዩ ዝግባእ። ከምኡ እውን ከምቲ ቃል ኣምላኽ ኣብ ዘዳግም ዝብሎ፣ ኣብ ምሳሌ እውን ዝነገረና ሓላፍነት ወሲዶም ብዘይ ምስልካይ፣ ብዘይ ተስፋ ምቑራጽን ነቲ ቃል ሓቂ ኣምላኽ ክነግርዎም ይግባእ። ከምዚ ዓይነት ምሃብ ድማ ኣምላኽ ዝቕበሎን ኣብ ውሉድ ድማ ኣወንታዊ ጽልዋ ገይሩ ንምስጋና ዝኸውን በረኸት ከም ዝገብር ዘጠራጥር ነገር ኣይኮነን። ክብሪ ንኣምላኽ ይኹን። ስለዚ ክንውፊ ከለና ህፃናት ተዳሊና፣ ፈሊጥና፣ ኣስተውዒልና ኢና ክንገብሮ ዘለና። ሽም ተጋጊደ ኣለኹ፣ ልክዕ ኣሎ። ዮስያስ ኣንበሳ፣ እግዚኣብሔር ይመስገን። ዮስያስ እንኳዕ ደሓን መጸ። ስለዚ እዚ ዝብሎ ብድሕረይ ክትብሉ ኢኹም፣ ናብ ዝቕርብ በሉ እሞ ክብሪ ንኣምላኽ። ደቅና እዮም እዚኦም፣ ዋላ ምሳና ነይሮም፣ ባዕልና መርዒናዮም። ሕጂ ኸዓ ረእይዎ ከመይ ከም ዝኸውን። ነቲ ሓደ ዝነበረ እግዚኣብሔር ናብ ስድራ የእትዎ ተባሂሉ ተጻሒፉ ከም ዘሎ፣ ትማሊ መቸም ናቶም መርዓ ፍሊት እያ፣ ትፈልጥዋ ኢኹም። ብዙም እባ መርዕወና ኢልኒ ነይሩ እዩ ብርሃም፣ ክትፈልጡ። ብዙም ሰብ ምእንቲ ከይሓምም፣ ኣብቲ ግዜ ኮቪድ እንዲ ነይሩ እሞ ሰብ ከይሓምም ስሞ ብዙም ዶ ተመርዕወና ኢሉ። ኖ፣ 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 ብዙም ሲ ኣይገብራን እየ። ብዙም ሲ ይከውንን እያ። ድሓር ከዓ ብዙም ካውንስል ግበረና ኣሎ፣ ብዙም መዓደና፣ ብዙም ግንሓና፣ ቤተ ክርስቲያን ኣይንመጽን ኢና፣ ዙም ከሎ ዙም ይኣኽለና ከይከውን። ኖ፣ ኖ፣ ዙም ሲ ኣጸግዕዎ ደኣ። ክብሪ ንኣምላኽ ይኹን። እግዚኣብሔር ሰናይ ፍቓዱ ኮይኑ እኒሆለ፣ ሓደ ገይርዎም ጎይታ ውሉድ ከኣምጺኦም ስድራ ኮይኖም። ክብሪ ንኣምላኽ ይኹን። ንግስቲ ከዓ እንኳዕ ደሓን መጻእኪ፣ እግዚኣብሔር ይባርኽኪ። ክብሪ ንኣምላኽ ይኹን። እሞ እዚ ዝብሎ ቃል ኪዳን ምሳይ ብሓንሳእ ክትብሉ ኢኹም፣ ክሓተኩም እየ እሞ ክትምልሱ ኢኹም። እዚ ዮስያስ ዝተባህለ ህፃን ንምውፋይ ፍቓደኛታት ካብ ኮንኩም ነዘን ዝስዕባ ሕቶታት መልሱለይ። እዚ ህፃን ህያብ እግዚኣብሔር እዩ እሞ ንእግዚኣብሔር ዶ ልባዊ ምስጋና ተቕርቡ? ክብሪ ንኣምላኽ። ሎሚ ነዚ ህፃን መሊስኩም ዶ ነቲ ዝሃበኩም እግዚኣብሔር ትህብዎ? ሎሚ ወለዲ ከም ምዃንኩም መጠን ነዚ ህፃን ብናይ ጎይታ ተግሳጽን ምኽርን ዶ ተዕብይዎ? እንሆ እዚ ህፃን ኣብ ቤት ትምህርቲ፣ ኣብ ቤተ ክርስቲያን እቲ ዝግባእ ክንክን ክረክብ ዶ ትከታተልዎ? ናይዚ ስርዓት እዚ ዕብየት ፈሊጥኩምን ተረዲእኩምን ከም ዘለኹም እምንቶ እዩ። ንውላድኩም ዝግባእ ኣርኣያ መታን ክትኮኑ፣ እቲ ክርስትያናዊ ህይወት ብቕንዕና ክትነብሩን ክትመላለሱን ናይ ግድን እዩ። ግቡእኩም ክትፍጽሙ ዘኽእለኩም ጸጋን ጥበብን እግዚኣብሔር ይሃብኩም። ንውሉድኩም ብቓል ኣምላኽ መዓድዎ። ብዝቐልጠፈ እዋን ከኣ ነእጋሩ ናብ መገዲ ጽድቂ ምርሕወን። ኩሉ ሳዕ ከኣ ናብ ቤት እግዚኣብሔር ኣምጽእዎ። ነዚ ክትገብሩ ድልዋት ዶ ኢኹም? ክብሪ ንኣምላኽ። ኩላና ሓፍ ክንብል ኢና ካብ ዘለናዮ። ጃምቦ። ክብሪ ንኣምላኽ። ኩላና ክንባርኾ ኢና፣ ኣእዳውና ዘርጊሕና ብሩኽ ክኸውን። ከምቲ ሽሙ ኣብ እስራኤል ሪቫይቫል ዘምጽአ ሰብኣይ ንጉስ ዮስያስ፣ ሪቫይቫል ዘምጽእ ቆልዓ ኣብ ዘመኑ ንሕና ምስ ከድና እውን እንተኾነ፣ ኣብዚኣ ቲንኤጀር ዲ ኮይኑ ዋላ መንእሰይ ኮይኑ ሪቫይቫል ዘምጽእ ክኸውን እግዚኣብሔር ይባረኽ። ትንቢታዊ ቃል ተዛረብሉ፣ ባርኽዎ፣ ባርኽዎ ነዚ ህፃን እዚ። ሃሌሉያ። እግዚኣብሔር ኣምላኽና ኣዚና ንባርኸካን ነመስግነካን ኣሎና። ከምዚ ወለዲ ፈትዮም ንውሉዶም ንኣምላኽ ዝህብዎ ዘለዉ፣ ንሕና ማሕበርካ ድማ ምስኦም ሓቢርና ንዮስያስ ንኣኻ ንበካ ኣሎና። እግዚኣብሔር ኣምላኽና እዚ ህፃን እዚ ብመንፈስን ብቑመትን ብጥበብን ክዓቢ፣ ወእግዚኣብሔር እናተኾስኮሰ ኣብ ቤትካ ክዓቢ፣ እግዚኣብሔር ኣምላኽና ንወለዲ ጸጋ ክትህብ፣ ነዚ ህፃን እዚ ድማ ጸጋ ክትህብ ብስም ኢየሱስ ክርስቶስ ንጽሊ። ወእግዚኣብሔር ንባርኾ ኣለና፣ ዝተባረኸ ይኹን፣ ብሩኽ ህፃን ይኹን። ወእግዚኣብሔር ጎይታ ሰራዊት ኣቦ ካብ ኩሉ ክፉእ ይተሓሎ። ኣምላኽ ክብሪ ኮይንካ ኣብ ህይወቱ ተመላለስ፣ ኢድካ ኣንብረሉ። ከምቲ ህፃናት ክዓብዩ ከለዉ ዮሃንስ ኢየሱስ ኢድ እግዚኣብሔር ኣብ ልዕሊኦም ነበረት ከም ተባህለ፣ ኢድካ ኣብ ልዕሊኡ ትኹን። እግዚኣብሔር ኣምላኽና ኩሉ ክብሪ ንኣኻ ንበካ። በዛ ሰዓት እዚኣ ንጽሊ ኣለና። ምዕባይ ቆልዓ ኣዝዩ ከቢድ እዩ እሞ ብዛ ዓዲ። ወእግዚኣብሔር ኣምላኽና ንኣሕዋትና ንወለዲ ፍሉይ ጸጋ ክትቦም፣ ብግቡእ ከዕብዩ ክኽእሉ ጥበብ ክትቦም፣ ሞጎስ ክትቦም ብስም ኢየሱስ ክርስቶስ ንጽሊ ኣለና። ጎይታ ስለ ዝሃብካዮም ስለዚ ህፃን እዚ እግዚኣብሔር ኣምላኽና ንባርኸካ። ኩሉ ክብሪ ንኣኻ ይኹን። ስለ ዝባረኽካዮም ተመስገን፣ ተመስገን ጎይታ ብስም ኢየሱስ ኣሜን። ክብሪ ንኣምላኽ። ብሩኽ ቆልዓ እዩ። ኣይብኪ ኣይብል። ዋው፣ ዋው፣ እግዚኣብሔር ይባርኽኩም። ጸጉ የብዝሓልኩም። ክብሪ ንኣምላኽ ይኹን። ቁሩብ ግዜ ወሲድና ኣለና። ኣብ ድሓር ቁሩብ ግዜ ክንወስድ ኢና። ኣምላኽ ይመስገን። ገለ መተንባህታ ኣለኒ። ኣጋይሽ ዘለኹም ድማ ሰላም ክብለኩም ይደሊ። ጌሽኩም ዝነበርኩም ዝመጻእኩም ኣለኹም። ልምዓት ኣብ ማእከልና ኣላ። ሓፍትና ልምዓት እንኳዕ ደሓን መጻእክ እስኪ ንበላ። ክብሪ ንኣምላኽ ይኹን። ከምኡ እውን ጆርጅ ርእየዮ ኣለኹ። ገርግሽ፣ እግዚኣብሔር ይባረኽ። ገርግሽ እውን ድሕሪ ክንደይ ግዜ መጺእና ኣሎ። እንኳዕ ደሓን መጻእካ። ክብሪ ንኣምላኽ ይኹን። ረቡዕ ረቡዕ ብሙዚቃ ምውቃዕ ዘገልግለና ዝነበረ እዩ። ሕጂ ግን ብስራሕ ምኽንያት ክመጽእ ኣይከኣለን። ሎም መዓልቲ ኣብ ቤት እግዚኣብሔር ብምርኣይና ንዓኻ ሕጉስ ኢልና ኣለና። ኣነ ተሓጒሰ ኣለኹ። ክብሪ ንኣምላኽ ይኹን። ካልእ መዓልቲ ኸኣ መሊስካ ክትመጸና ኸኣ ንጽበ። እግዚኣብሔር ይባረኽ። ካልኦት ንመጀመርያ ግዜ ዝመጻእኩም ኣጋይሽ እንተለኹም ሰላም ክብለኩም ይደሊ። ካብ ኢትዮጵያ ዝመጻ ኣሕዋትና ትማሊ ሰላም ኢልና ነርና። ሕጂ እውን ደጊምና እንኳዕ ደሓን መጻእክን፣ እንኳዕ ምሳና ጸንበረክን። እግዚኣብሔር ይባረኽክን። ክብሪ ንኣምላኽ ይኹን። ካልኦት ኣጋይሽ እንተለኹም ሰላም ዘይበልኩኹም፣ ሰላም ክብለኩም ይደሊ። ክብሪ ንኣምላኽ ይኹን። ኩልኹም ናብ ቤት እግዚኣብሔር እንኳዕ ደሓን መጻእኩም። እዛ ትመጽእ ዘላ ሰሙን ናይ ታንክስጊቪንግ ሰሙን እያ። በዓል ኣሎ። ናይ ጾምን ናይ ጸሎትን ግዜ ኸኣ ክትከውን እዩ ዝግባእ። ግን ምስቲ ናይ ሆሊደይ ነገር ጾም ከኣ ምእዋጅ ቁሩብ ጽግም ኢሉና ኣሎ። እንተኽኢልና ሶኒ፣ ሰሉስ፣ ረቡዕ ሰለስተ መዓልቲ ናይ ጾምን ጸሎትን ጌርና፣ ሓሙስ ከኣ ነታ ተርክ ዝበሃል ኣንገርግር ነብላ ማለት እዩ። ተርክ ነንገርግራ፣ ተርክ ንበልዕ ማለት እዩ። ስለዚ ጾምን ጸሎትን ግዜና ኔክስት ዊክ ክኸውን እዩ። ሰለስተ መዓልቲ ጾምን ጸሎትን ምስ ገበርና ዓርቢ ሓዳሪ ጸሎት እዩ ዘለና። ድሕሪኡ ሰንበት ከኣ ብሓባር ኮይንና ድራር ጎይታ ክንሰርዕ ኢና ማለት እዩ። ክብሪ ንኣምላኽ። ናይ ሰብ ሓዳር ኣገልግሎት ኣብ ዝሓለፈ ኣናውንስ ጌርና ኣለና፣ ከይርሳዕ ንምዝኽኻር ኣብ ዲሰምበር 2ን 3ን ምሸት ሰዓት 6 ብዙም ክካየድ እዩ። ዓመታዊ ኣኼባና ኣብ ዝመጽእ ዘሎ ወርሒ ዲሰምበር 17 2022 ክህልወና እዩ። ሰዓት 6 እዩ ዝጅመር፣ ቀዳም መዓልቲ ኣብዚ ክኸውን ማለት እዩ። ካልእ ሎም መዓልቲ ፍሉይ ፕሮግራም ኣለና። ሓውና ፓስተር ጎይቶም ኣብ ማእከልና ኣሎ። ሓንቲ መጽሓፍ ጽሒፉ ኣሎ። መዝሙር ኣልዕሉ እያ ትብል። ከበሮ ጥዑም በገና ምስ መሰንቆ ጌርኩም ንኣምላኽ ቃንይሉ እያ ትብል። ኣዝያ ኣዝያ ጠቓሚት መጽሓፍ ኮይና ረኺበያ ኣለኹ። ዝሓለፈ ዓርብን ቀዳምን ዝተምሃርናዮ ብዛዕባ ኣገልግሎት እቲ ዝመሃረና ዘገርም ትምህርቲ ኣብዚ እውን ተጻሒፉ ስለ ዘሎ ኣንቢብና ክንባረኸሉ ንኽእል ኢና። ንኣገልግሎት ከዳልወና ዝኽእል፣ ንመዘመራን ከኣ ንመዝሙር ከመይ ኢሎም ከገልግሉ ከም ዘለዎም ዝሕግዝ መልእኽቲ ዘለዎ እዩ። ክብሪ ንእግዚኣብሔር ይኹን። እግዚኣብሔር ኣብ ማእከልና ኣገልገልቲ ጥራይ ዘይኮነስ እቶም ኣገልገልቲ ከኣ ክጽሕፉ ስለ ዘኽኣሎም ንእግዚኣብሔር ኣዝየ እየ ዘመስግኖ። ኣነ እውን እጽሕፍ ኣለኹ፣ ናተይ መጽሓፍ እውን ከውጽእ ሓስብ ኣለኹ። ንምንታይ? ንሕና ምስ ከድና ብድሕሬና እቲ ዝመጽእ ወለዶ ዝመሃራን ንወለዶናን ዝኸውን ከም ዝኾነ ኣይንረስዕ። ስለዚ ጸሓፍቲ ክበዝሑልና፣ ናይ እግዚኣብሔር ቃል ዝጽሕፉ፣ እቲ ሓቂ ዝጽሕፉ፣ ዓይኒ ሰብ ዝኸፍቱ ከብዝሓልና እግዚኣብሔር መመሊስና ክንጽሊ እዩ ዝግባኣና። ስለዚ ክትሽየጥ እያ ሎም መዓልቲ ንዝርግሓ ኣለና። ብድሕሪት ክትከዱ ከለኹም ንሓንቲ መጽሓፍ 10 ቅርሺ እያ፣ ሓንቲ መጽሓፍ ኣይትግዝኡ። ታንክስጊቪንግ እኒሄለ፣ ክሪስማስ ከኣ ይመጽእ ኣሎ። ጊፍት ክትሰዱ ከለኹም ፖስት ካርድ ካብ ትሰዱ እዚኣ ስደዱ። ነቶም ትፈትውዎም ሰባት እንካ እዚኣ መጽሓፍ እዚኣ ሰደልካ ኣለኹ ኢልኩም ስደዱ። ኣነ ሎሚ ንግሆ 10 ገዚኤ ኣለኹ። 10፣ 100 ዶላር ዋላ ሓንቲ ኣለዋ። ንትሽዓተ ሰብ እንታይ ክገብር እየ? ክባርኽ ሓሲበ ኣለኹ ማለት እዩ። ክሪስማስ ጊፍት ክሰደሎም ከለኹ መጽሓፍ ክሰደሎም እየ። ክብሪ ንኣምላኽ ይኹን። በታ መጽሓፍ ኣንቢቦም ከኣ ከም ዝባረኹ ይኣምን እየ። ስለዚ ክትከዱ ከለኹም፣ ክትወጹ ከለኹም፣ ገሊኹም ዛጊት ገዚእኩም ኣለኹም። እታ መጽሓፍ ንእግረ መገድኹም ግዝኡ። ክፍርመልኩም መዘከርታ ክኾነኩም ተደሊኹም፣ ንዓይ ፈሪምለይ ኣሎ መቸም ኣብዚኣ። ክፍርመልኩም ተደሊኹም ብድሕሪት ኮፍ ክብል እዩ። ክፍርመልኩም እዩ፣ ኣውቶግራፍ ክገብረልኩም እዩ። ክብሪ ንኣምላኽ ይኹን። ንምሉእ ንኽንደይ ግዜ ከም ዘገልገለ ትማሊ መስኪረ ኣለኹ። ብሓንሳእ ንሕና ንጎይታ ብሓንሳእ ኢና ተቐቢልናዮ። ቁሩብ መዓልታት፣ ቁሩብ ሰሙናት እዩ ዝቕድመኒ ንዓይ። ብሓንሳእ ኢና ዓቢና፣ ብሓንሳእ ኩዕሶ ቀሊዕና ኢና። ብሓንሳእ ኣብ ሓደ ዓራት፣ ኣብ ሓደ ገዛ፣ ብሓንሳእ ሓደ መኣዲ በሊዕና። ኣብረሀተይ ኣላ ኣዴና። ኣብ ገዛና ብዙሕ ኣገልግሎት ተኻይዱ እዩ ማለት እዩ። ብዙሕ፣ ብዙሕ፣ ብዙሕ። ክንዝክሮ ከለና፣ ኮፍ ኢልና ተራኺብና ክንዕልል ከለና፣ እዞም ዓዲ ሓቆም እዮም፣ "There is nothing like old friend" ዝብልዎ፣ ከም ኦልድ ፍሬንድ እባ የለን እዩ ኢኻ ትብል። ብዙሕ ሜሞሪ ኣሎና። እግዚኣብሔር ዝጥቀመሉ ኣገልጋሊ እዩ። ንእግዚኣብሔር ተወፍዩ ዝነብር ኣገልጋሊ እዩ። ክብሪ ንኣምላኽ ይኹን። እዚ ኩሉ ዘመን ኣገልጊሉ፣ ክንደይ ዓመት ኮይኑ ኣሎ? 40 ዓመት ተኽብሎ፣ 40 ዓመት ኣገልጊሉ ኣሎ ማለት እዩ። ክብሪ ንኣምላኽ ይኹን። ብጸጋ ኣምላኽ ኣብቲ ነገልግለሉ ዝነበርና ኣብ ኣኽርያ፣ ነቶም ንኣሽቱ ደቅና ከምዚ በዓል ኤልሳ ዝሕዛልና ዘለዋ፣ ነቶም ንኣሽቱ ዘገልግሎም ዝነበረ ንሱ እዩ። ቆልዑ ዝሕዘልና፣ ዘገልግል፣ ክሰብኽ መዓት እዩ ነይሩ። ካብ ሽዑ ትሒዙ ሰባኻ እዩ። ሕልፍ ዝበለ እዩ ነይሩ። እዚ ቃል ኣምላኽ ከመይ ከም ዝዝክሮ ግርም እዩ ዝብለኒ። ካብ ቀደም ኣትሒዙ ጻውዒት እግዚኣብሔር ኣብኡ ኣሎ። ጸጋ እግዚኣብሔር ኣብኡ ኣሎ። እግዚኣብሔር ይባረኽ። እግዚኣብሔር መመሊሱ ንዕኡ ዘገልግሉ ጸጋ ዘለዎም ኣብ ማእከል ህዝብና መመሊሱ የተንስእ። ንሓቂ ዝነግሩ፣ ዘየመሳምሱ፣ ንሓቂ ቃል ኣምላኽ ዝሰብኩ፣ ካልእ ዘይሰብኩ፣ ቃል ኣምላኽ ዝሰብኩ ኣገልገልቲ እግዚኣብሔር መመሊሱ የተንስኣልና። ክብሪ ንኣምላኽ ይኹን። ቀጺሉ መጺኡ ከገልግለና እዩ። ኣብ ልቡ ዘሎ ቃል ከካፍለና እዩ። ፓስተር ጎይትኦም ንቕድሚት ክትመጽእ ኢኻ። እንኳዕ ደሓን መጻእካ በልዎ። እግዚኣብሔር ዝተመስገነ ይኹን። ገጽኩም ብምርኣየይ ደጊመ ንኣምላኽ ኣመስግኖ። ከምዚ ዝበለ ዕድል ክትረክብ ከኣ ቀሊል ኣይኮነን። ከምዚ ዝኣመሰለ ግዜ ኣሕሊፍካ ንምእመንካ ምሃብ ከኣ፣ ንፓስተር ከምኡ ከኣ ንሽማግለታት ንኹልኹም ምእመን፣ ንኣምላኽ ስሌኹም ከመስግኖ ይፈቱ። ከመይ ትኾኑ ኣለኹም ኩልኹም? ምስ ገሌኹም ተራኺበ ኣለኹ፣ ምስ ገለ ዘይተራኸብና እውን ደሓር ክንረአ ኢና። ኣምላኽ ይባረኽኩም። ምስቲ ግዜ ምእንቲ ክንከይድ ኣብ ቀዳማይ ተሰሎንቄ 5:18 ሒዝና ካብ ዘለናዮ ሓፍ ክንብል ኢና። ትማልን ብቕድሚ ትማልን፣ ካብቲ መጽሓፍ እዩ ነይሩ እቲ ትምህርትና፣ ብጸጋ ምዕባይ ዝብል፣ ብጸጋ ኣገልግሎት። ስለዚ ኣብ ዝኾነ ክፍሊ ኣገልግሎት ሃለዉ፣ እዚ መጽሓፍ እዚ ናይ መዝሙር ኢልኩም ዕሽሽ ኣይትበልዎ፣ ኣብኡ ዘሎ ጥቕሲ ከምዚ ፓስተር ዝበሎ ንኹሉ ዝኸውን እዩ። ሎም መዓልቲ ኸኣ ሓይሊ መዝሙር ምስጋና ወይ ሓይሊ ምስጋና ዝብል ኢና ኣርእስቲ ክንርኢ። ኣብዛ ምዕራፍ እዚኣ ኸኣ ከምዚ ይብል፣ "እዚ ምእንታኻትኩም ብክርስቶስ የሱስ ፍቓድ ኣምላኽ እዩ እሞ ብኹሉ ኣመስግኑ።" ደጊመ ከንብበልኩም እየ። ቀዳማይ ተሰሎንቄ 5:18 እየ ዘለኹ። "እዚ ምእንታኹም ብክርስቶስ የሱስ ፍቓድ ኣምላኽ እዩ እሞ ብኹሉ ኣመስግኑ።" እስኪ እታ ናይ መወዳእታ በልዋ። ብኹሉ ኣመስግኑ። መሪጽና ዲና ከነመስግን? ብኹሉ። እግዚኣብሔር ይባረኩም። ኣብ ዘለኹም መኸፈሉ። መቸም ኣብ መዓልታት ዘመናትና ኩሉ ዘሐጉስ ኣይኮነን። ኩሉ ናይ ርካብ መዓልቲ ኣይኮነን። ኩሉ ናይ ሓጎስ መዓልቲ ኣይኮነን። መጽሓፍ ቅዱስ ግን ክዛረብ ከሎ ብኹሉ ኣመስግኑ። ከምቲ ምስ ረኸብካ ተመስግን፣ ምስ ሰኣንካ እውን ኣመስግን። ከምቲ ምስ ጠዓመካ፣ ኣብ ዘይጠዓመካ ኩነታት እውን እንተኾነ ኣመስግን። ሕጂ ነዚ ቃል እዚ ክኣስሮ ከሎ እንታይ እዩ ዝብል ዘሎ? እዚ ምእንታኹም ብክርስቶስ የሱስ እንታይ እዩ? ፍቓድ ኣምላኽ እዩ። ህይወተይን ህይወትኩምን ኣብ ዝኾነ ህይወት፣ ኣብ ዝኾነ ጽፍሒ መዳይ ናይ ህይወት ክትሓልፍ ከላ ከነመስግንሲ ብክርስቶስ የሱስ እንታይ እዩ እዚ? ዓዊልኩም በሉ እጆኹም። ኣብቲ ቸርች ቁሩብ ዝሕል እንድሕር ኢሎምን እንታይ እየ ድብሎም? ኣፍኩም ተተማሊእኩሞ ኣሜን በሉ እየ ድብሎም። ሒዝኩሞ መጺኹም ኣለኹም ሓቀ? ኣምላኽ ይመስገን። ስለዚ ብክርስቶስ ኢየሱስ እዚ ንዓኹም እንታይ እዩ ተባሂሉ? ፍቓድ ኣምላኽ። ካብቲ ሓደ ፍቓድ ኣምላኽሲ ብዝኾነ መንገዲ ክንሓልፍ ከለና ኣብ ህይወት ዝገጠም ዘበለ ኩሉ ብምስጋና ክንከዶ። ኣሜን። ነዚ እዚ ምእንታኻትኩም ብክርስቶስ ኢየሱስ ፍቓድ ኣምላኽ እዩ እሞ ብኹሉ ኣመስግኑ። ሃዋርያ ጳውሎስ ብኹሉ ኣመስግኑ ይብል። እዚ ጥራሕ ኣይኮነን፣ ኩሉ ሳዕ ከዓ ተሓጎሱ ይብል። እዘን ክልተ ቃላት ብጣዕሚ እየን ዝገርማኒ። ኩሉ ሳዕ ተሓጎሱን ብኹሉ ኣመስግኑን ዝብል እንታይ እቲ ምስጢሩ ትብል? በቃ እቲ ምስጢሩ ካልእ ኣይኮነን። ኣብቲ ናይ ውሽጢ ሰብ ብሓይሊ እንድሕር ደኣ በርቲዕኻ ዝከኣል እዩ። ዘለኣለማውነት ቀዳምነት እንድሕር ደኣ ጌርካ ነቲ ብስጋኻ እትሓልፎ ነገር ይከኣል እዩ። መዐቀኒ ናይ ህይወትካ እቲ ሰማያዊ እንተኾይኑ፣ እቲ መዐቀኒ ናይ ህይወትካ በቲ ሰማያዊ፣ በቲ ዘለኣለማዊ፣ በቲ ናይ ሓዋሩ ዝኾነ ነገር ዓቃኒ እንድሕር ደኣ ኾንካ፣ ብኡ ተመዚኑ ኩሉ ብላሽ ዝኸውን እንተ ደኣ ኮይኑ፣ በቲ ትሓልፎ ዘበለ ንእግዚኣብሔር ከተመስግኖ ኣዝዩ ቀሊል እዩ። ክብሪ ንኣምላኽ ይኹን። እቲ ዘለኣለማዊ እንብሎ ኣቦታትና ስለምንታይ እዮም ብኹሉ ኣመስጊኖሞ ንኣምላኽ? ኩሉ ሳዕ ኣመስገንቲ ስለምንታይ ኮይኖም ክኢሎሞ? ኩሉ ሳዕ ተሓጒሶም ንምንታይ ክኢሎሞ እንድሕር ደኣ ኢልኩሞ፣ እቲ ክግለጽ ዘለዎ ክብሪ ምስቲ ሕጂ ዝሓልፍዎ ዘይወዳደር ስለ ዝኾነ። ኣታ ኣሜን። ዘለኣለማዊ ነገር ገይሮም እዮም ዝዕቅንዎ ነይሮም ንነገራት። በቲ ናይ ሓዋሩ ዝኾነ ነገር፣ በቲ መጻኢ ነገር፣ በቲ ንዘለኣለም ዝረኽብዎ ነገር ብኡ ይዕቅንዎ እሞ እዚ ቀሊል ይኸውን። እቲ ሸዓ ዝሓልፍ ቀሊል ጸበባና ዶ ኢሎም የለውን? ሸዓ ከምዚ ኢላ እያ ትሓልፍ እዚኣ፣ ዋጋ ብላ። እቲ ዝጽበየኒ ዘሎ ግን ዘለኣለማዊ እዩ ይብሉ። ድሓር እንታይ ይብሎ ነቲ ጉዳይ? ከቢድ እኮ እዩ እቲ ጉዳዮም፣ ግን እንታይ ይብሎ? ሓደ ጎደል ሰለስተ ኣርባዕተ ግዜ ክትግረፍ መዓስ ቀሊል ነገር ኮይኑ ኣሕዋተይ፣ ከቢድ እኮ እዩ። ግን እንታይ እዮም ዘመዛዝኑ? ዘለኣለማዊ ይረኣዮም። እቲ ዘለኣለማዊ ክብሪ፣ እቲ ዘለኣለማዊ ናይ እግዚኣብሔር ተስፋ ይርእይዎ እሞ እቲ ዝሓልፍዎ ሽዑ እሲ እንታይ ኢሎሞ? ቀሊል ጸበባ። ሸዓ ዝሓልፍ ቀሊል ጸበባ። ቀሊል የቕልልዎ እቲ ነገር። ኣሕዋተይ፣ ብዘለኣለማዊ ተዓቂኑ ዘይሓልፍ ዘበለ ኣይኹነና። በቲ ዘለኣለማዊ እዮም ዝዕቅንዎ እሞ ሽዑ ነገራት ይቐልል። ኩሉ ግዜ ኣመስገንቲ ይኾኑ። ነቲ ናይ ሓዋሩ፣ ነቲ ገጽ ጎይታ እናረኣዩ ዝነብርዎ ይርእይዎ እሞ ሸዓ ይብልዎ። በቃ ከም ቋሕ ሰም ዝሓልፍ መከራ ገይሮም ስእልዎ። ብጎይታ ሕጉስ ይብሉ። ብጎይታ ባህ ይብሎም። ኩሉ ግዜ ኣመስገንቲ ይኾኑ። ምኽንያቱ እቲ ዝግለጽ ክብሪ ምስዚ ሕጂ ዝሓልፎስ ዝመዓራረ ኣይኮነን ኢሎም። ድገሞ እስኪ እቲ ቃልሲ፣ ዝመዓራረስ ኣይኮነን። ኣሜን። ስለዚ ኣብቲ ህይወት ቀሊል ይኸውን። ኣሕዋት፣ ቀዳምነት ክፍወስ ዘለዎ እቲ ኣተሓሳስባና ርድኢትና እዩ። ኣብ ርድኢትና እንድሕር ደኣ ተፈዊስና ነገራትና ቀሊል እዩ። ኩሉ ዙርያና ፈውሲ፣ ኩሉ ዙርያና ቀሊል እናኾነ ይመጽእ። ኣምላኽ ርድኢትና ይባርኮ። ኣብ ምንታይ እዮም ዕዉታት በሉኒ? ኣብቲ ርድኢቶም። ነገራት ከመዛዝንዎ ከለዉ በቲ ዘለኣለማዊ ርእይዎ። እቲ ሸዓ ዝሓልፍ፣ እቲ ቀሊል ጸበባ ኢሎም ሽዑ ኩሉ ግዜ ካብቲ ናይ ምስጋና ነገር ኣይወርዱን እዮም። ይኽእሉ ሽዑ ኩሉ ግዜ ኣመስገንቲ ክኾኑ። ይኽእሉ ሽዑ ኩሉ ግዜ ብጎይታ ሕጉሳት ክኾኑ። ኤፌሶን ብጎይታ ተሓጎሱ፣ ኩሉ ሰዓት ተሓጎሱ ክብል ከሎ እኮ ቀሊል ኣይኮነን። ኣእጋሩ ኣብ ጉንዲ እኮ እሱር እዩ ዘሎ። ኣብ ኣእዳዉ እኮ ሰንሰለት እዩ ዘሎ። እሳ ክጽሕፋ ከሎ እታ ብጎይታ ተሓጎሱ ክብል ከሎ ሓጨውጨው ምስ ሰንሰለት ይከኣል እዩ። ይከኣል እዩ። ኩሉ ሰዓት ክተመስግን በልዎ ነቲ ብጥቓኹም ዘሎ። ኣታ ይከኣል እዩ በልዎ ኣጆኹም። ይከኣለካ እዩ። ክንክእል እንተ ደኣ ኮይና ሓደ ፍቓድ ኣምላኽ እዩ። ኩሉ ሰዓት ከነመስግን እንታይ እዩ? ፍቓድ ኣምላኽ እዩ። ዳዊት ኣብ 71 ንኣፈይ ኢሉ፣ ንኣፈይ ብንግህኡ ምስጋናኻ ምልኣዮ ኢሉ። ምስጋናኻ ምልኣዮ። ውርድ ኢልኩም ሽዑ እንተሪኢኹም እንታይ ይብል? ሙሉእ መዓልቲ ኸኣ ከናፍረይ ምስጋናኻ ከፈልፍል እዩ። ኣንጊህኩም እንተመሊእኹም ንኻልእ ዝኸውን ቦታ የብልኩምን። ብምንታይ ትመልኡ ግን ወሳኒ እዩ። ምስጋና እንድሕር መሊኡ ንኻልእ ዝኸውን ቦታ የብልካን። ስለዚ ኣንጊህካ ኢሉ ንኣፈይ ምስጋናኻ ምልኣዮ ኢሉ። ዝተመልአ ብሓደ ነገር ንኻልእ ዝኸውን ቦታ ስለ ዘይብሉ ሙሉእ መዓልቲ ኢሉ ሽዑ ኣሜን ነዚ ከናፍረይ ምስጋናኻ ጥብጥብ ክብል ክውዕል እዩ። እንታይ ትብል እንታይ ትመልእ እዩ? እንታይ ትብል እንታይ ትመልእ እዩ? ስለዚ እዚ ብፍቓድ ኣምላኽ እዩ ንዓኹም። ብኹሉ ኣመስግኑ እዩ ዝብል ዘሎ። ሃሌሉያ። ትፈልጡ ዲኹም ከኣ ሰብ ንኸመስግንሲ እቲ ዝቐለለ እዩ እንድሕር ደኣ ተረዲእዎ። ምኽንያቱ ምኽንያት ምፍጣሩ እኳ ንምስጋና ኣምላኽን ንኽብሪ ኣምላኽን እዩ ተደኪኑ። ትፈልጡ ዲኹም ሎም መዓልቲ ሓደ ብስራት ክበኩም እየ። ኣብ ውሽጥናሲ ወላዓያ። ሰብሲ ንኽብሪ ኣምላኽን ምስጋንኡን እንዲ ተፈጢሩ፣ እቲ ክፈጥሮ ከሎ እግዚኣብሔርሲ ኣብቲ ውሽጥናሲ ሓደ ሳንዱቕ ኣቐሚጡ ኣሎ ናይ መዝሙር። ኣታ ኣሜን። ላንቃ ኣሎ ናይ መዝሙር ሳንዱቕ። ክዝምር ይከኣለካ እዩ በልዎ ነቲ ብጥቓኹም ዘሎ። ኩሉ ግዜ ከተመስግንሲ ይከኣለካ እዩ። ኣነ ነፋሪት እንድሕር ዘይነፊራ ሽዑ እዩ ዝገርመኒ፣ እንተ ነፊራ ኣይኮነትን ዝገርመኒ። ምኽንያቱ እቲ ክሰርሓ ከሎ መሃዚኣሲ ብድድ ኢላ ክትከይድ ኢሉ እዩ ሰሪሕዋ። ኣነ ንስኻን ምኽንያት ምፍጣርና እዩ ከነመስግን። ምኽንያት ምፍጣርና እዩ። ስለዚ እቲ ላንቃ ኣብቲ ውሽጢ ኣሎ። ገለ ኩነታት በዳህ እንተመፅዩ መዝሙርካ ኣልዕሎ። ገንፅል ኣብቲ ውሽጥኻ። መዝሙር ኢኻ ተልዕል፣ መዝሙር ኣልዕሉ። ያ ርእሲ ንምንታይ ከም ዝሃብኳ ትፈልጡ ኢኹም። ትማል ተዛሪቡ ኣሎ መስፍን ፓስተረይ። ካብ ርሑቕ እየ ሰሚዐ መዝሙር ይዝምሩ ነይሮም። እናዘመሩ እናዘመሩ ብንፋስ መፂእኒ እቲ መዝሙር። ብንፋስ መፂኡ ኩዕሶ ኢና ከዓ ክንፃወት ካብቲ ገዛውተይ ተበጊሰሲ ዝጋጠሙ ደ የለው። ተኸድና ዝጋጠሙ ዘየለው ምስ ጎይታይ ተጋጢመ። ሃሌሉያ። እዛ መዓልቲ እዚኣስ ዓላማ እግዚኣብሔር ነይሩ። ዝፃወትኑ ተሳኢኖም ተኸድኩ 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 ምስ ጎይታይ ተጋጢመ። ተጋጢመ ከዓ ብፅቡቕ ስዕረት ተሳዒረ። ስዒሩኒ እቲ ጎይታ ንሓዋሩ ናቱ ገይሩኒ። ኣሜን። ስለዚ መዝሙር ኢና ነልዕል። መዝሙር ኩሉ ግዜ ከነልዕል ኣለና፣ ክንዝምር ኣለና። ሎም መዓልቲ ኣብ መዝሙር ምስጋና ዘሎ ሓይሊ እየ ክዛረበኩም። ኣሜን። መዝሙር 50:23 ከምዚ ይብል፣ መስዋእቲ ምስጋና ዝስዋኣለይ የኽብረኒ፣ እቲ መንገዱ ዝጥንቀቕ ከዓ ምድሓን ኣምላኽ ከርእዮ እየ ይብል። ራእይዎ እሞ፣ መስዋእቲ ምስጋና ዝስዋኣለይ መልኡለይ የኽብረኒ፣ ኣነ ኸኣ ምድሓን ኣምላኽ ከርእዮ እየ። ይዘምር ጥራሕ ምስጋና፣ ኣነ ኸኣ ክመጽእ እየ እዩ ዝብል ዘሎ። ኣምላኽ ዝተመስገነ ይኹን። ስለዚ ምድሓን ናይ እግዚኣብሔር ምስ ምንታይ ኢና ንረኽቦ እንተ ደኣ ኢልኩም፣ ምስ መዝሙር፣ ምስ ምስጋና፣ ምስ ንእግዚኣብሔር ምኽባርን ምውዳስን እተተሓሓዘ እዩ። መዝሙር 118፣ 14ን 16ን ከምዚ ይብል፣ ኣብ ድንኳን ጻድቃን፣ ኣብ ልብና ማለት እኳ እዩ። ጻድቃን እኮ ኢና ኣነ ንስኻትኩምን። ናይ የሱስ ክርስቶስ ጽድቂ ዝረኸብና ጻድቃን ኢና። ኣብ ሰማይ ምስ ከድኩም ኣይኮንኩም ተረጋግጽዎ፣ ካብዚ ምድሪ ኢኹም ተረጋግጽዎ። ብክርስቶስ ኢየሱስ ጻድቃን ኢኹም። ኣብ መጽሓፍ ቅዱስ ሓጢኣተኛ ክትከውን ምውላድ እዩ ዘድልየካ፣ ሰብ ኮንካ ኣብዚ ዓለም ምምጻእ። ጻድቕ ክትከውን ከኣ ካብ የሱስ ምውላድ እዩ ዘድልየካ፣ ጻድቕ ክትከውን። ጽድቂ ብምውላድ፣ ሓጢኣት ብምውላድ እዩ መጽሓፍ ቅዱስ ዝምህር። ስለዚ እኖይ ብሓጢኣት ጠነሰህኒ ብኣበሳ ተወለድኩ ካልእ ኣይኮነን። ናይ ምውላድ፣ ናይ ሓጢኣተኛ ምስጢር ብሓጢኣት ምውላድካ እዩ። ካብ የሱስ ምውላድካ ንጽድቂ። ስለዚ ጻድቃን ኣብ ድንኳን ጻድቃን ክብል ከሎ እንታይ ማለት እዩ? ሕጂ ኣብቶም ብክርስቶስ ኢየሱስ ምድሓን ዝረኸቡ፣ ብስሙ እምነት ረኺቦም ከኣ ዝድሓኑ፣ ኣብኦም እንታይ ኣሎ እዩ ዝብለና ዘሎ? ድምፂ እልልታ፣ ድምፂ መዝሙር፣ ድምፂ ምስጋና ውዳሴ ንኣምላኽ ዝኸውን ኣሎ ምስ በለ፣ ብድሕሪኡ ዝመፀ ረኣይዎ። ድሕሪ እቲ የማነይቲ ኢድ ኣምላኽ ሓይሊ ትገብር ኣላ። ሓይሊ ድሕሪ እልልታኻ እንታይ ይወፅእ? የማነይቲ ኢድ እግዚኣብሔር ንሓይሊ ትወፅእ። የማነይቲ ትልዑል ንሓይሊ ትወፅእ። ስለዚ እዚኦም ኣቦታትና እዚኣ እያ ተረዲኣቶም። እንድሕር ደኣ ኣመስጊንካ የማነይቲ ትልዑል ከም ትንቀሳቐስ። ኣሜን፣ ኣሜን፣ ኣሜን። የማነይቲ ትልዑል እንታይ ትገብር? ትንቀሳቐስ። ኣብቲ በረኻ እኮ፣ ኤልሳእሲ፣ ቃል ክመጽኣሉ ምስ ደለየ በዓል በገና ኣምጽኡለይ ኢሉ። ኣሜን። ኣታ በልዎ እዚ ቃል እዚ። በዓል ምንታይ ኣምጽኡለይ? በዓል በገና ኣምጽኡለይ ይዘምር ኢሉ። ድሕር ደኣ በገንኡ ደርዲሩሲ እግዚኣብሔር እንድሕር ኣኽቢርዎ ዝመጽእ ነገር ኣሎ ደድሕሪ በገና ኢሉ። ሽዑ እቲ ጽሑፍ ቀልጢፉ እንታይ ድብል? ኢድ እግዚኣብሔር መጻቶ። ኣታ ኣሜን። ኢድ እግዚኣብሔር መጻቶ። ምስ ምስጋናኻ ዝወፅእ ኢድ እግዚኣብሔር ኣሎ። ምስ ምስጋናኻ ዝወፅእ ልዕልቲ ኢድ እግዚኣብሔር ኣላ። ሃሌሉያ። ኣብ ድንኳን ጻድቃን ድምፂ እልልታ፣ እልልታ ኣሎ። ድምፂ ምስጋና ኣሎ። ሽዑ እታ የማነይቲ ትልዑል ከዓ ሓይሊ ክትገብር ትወፅእ። ጸውዑለይ በዓል በገና ምስ በለ ምስ ወቕዐ ኢድ እግዚኣብሔር መጻቶ ይብል። ኣሜን። ኣታ ኢድ እግዚኣብሔር ትምጻእ ኣብ ነገርካ ሎሚ። ኢድ እግዚኣብሔር ኣብ ጉዳይካ ትምጻእ። ሃሌሉያ። ሽዑ ክነበ ጀሚሩ። ንፋስ ኣይትርእዩን፣ ደመና ኣይትርእዩን። ነዚ ጎዳጉዲ ኳዓቱ ሓደ ጉድጓድ ጥራሕ ኣይኮነን። ኣምላኽ ክመጽእ ከሎ ከም መጠን ሃብቲ ክብሩ ስለ ዝመጽእ ጉድጓድ ኣብዝሑ። ኣታ ኣሜን ንብል በጃኻ ኢለካ። ጉድጓድ ኣብዝሑ ኢልዎም፣ ጎዳጉዲ ኣብዝሑ ኢልዎም። ክመጽእ እንድዩ፣ ክመጽእ ከሎ ከም መጠን ሃብቲ ክብሩ እዩ ዝመጽእ። ከጠልቀየካ እዩ ዝመጽእ፣ ከርሕሰካ እዩ ዝመጽእ። ሃሌሉያ። ንምድሪ ትበጽሓን ዕልቕልቕ ተብላን እኮ እዩ ድብል። ክበጽሕ ከሎ ዕልቕልቕ እዩ ዘብሎካ። ኣታ ኣሜን እንደበል ኣለኻ ዲኻ? ኣታ ሰብ ሚነሶታ ኣለኹም ዶ? ኣፍኩም ተተማሊእኹሞ ኣሜን በሉ። ኣሜን። ዕልቕልቕ እዩ ዘብለካ ክመጽእ ከሎ ንሱ። ስለዚ ኢድ እግዚኣብሔር መጻቶ። መዓስ መጻቶ? ምስ ተወቕዐ እቲ በገና። ኣታ ምስጋና ዘሎ ሓይሊ እየ ዝነግረካ ዘለኹ። ኩሉ ሰዓ ኣመስግን፣ ኩሉ ሰዓ ኣመስግን። ነዚ በረኻ እዚ፣ ነዚ ስእነት እዚ፣ ኣብቲ በረኻ ኣርባዕተ ነገስታት እዮም እናኸዱ፣ ሰለስተ ነገስታት እዮም እናኸዱ ጸሚኦም። ንዓና ዝኸውን የብልና፣ ነማልና ዝኸውን የለ ገለ ኢሎም ምስ ሓሰቡ፣ እንታይ ደኣ እሞ ንግበር? ብኡ ቢልና ንሓቶ ነቢ ዶ የለን? ኣሎ እባ ኤልሳዕ ወዲ ሻፋጥ። ኣታ ጸውዕዎ። ቃል እግዚኣብሔር ምስኡ ኣሎ። ቃል እግዚኣብሔር ምስኡ ኣሎ። ተመጸ። እሱ ኸዓ ምስ መጸ በዓል በገና ጸውዑለይ፣ ኣመስጋኒ ጸውዑለይ፣ ንኣምላኽ ዘምልኾ ሰብ ኣምጽኡለይ፣ ምስጋና ዝገብር ሰብ ኣምጽኡለይ። ኢድ እግዚኣብሔር መጻቶ። ኣብ ድንኳን ጻድቃን እንታይ ኣሎ ኢልና? ድምፂ እልልታን ምስጋናን ኣሎ። የማነይቲ ትልዑል ሽዑ ሓይሊ ትገብር። ኢድ እግዚኣብሔር ዘንቀሳቕስ ምስጋና እዩ። ሃሌሉያ። ምስጋና እግዚኣብሔር ተደኣ ጌርካ ኢድ እግዚኣብሔር ትንቀሳቐስ። ሓይሊ መዝሙር ምስጋና እምበኣር ንሱ እዩ። ኩሉ ግሳዕ ኣመስግኑ ክብለካ ከሎ ተረዲእዎም ኣቦታትና። ኣብ ምስጢር ምስጋና ዘሎ ሲ ምስ ኣመስገኑስ እግዚኣብሔር ክንቀሳቐስ ይጅምር። ተንቀሳቕሶ ማለት እዩ። ተንቀሳቕሶ ክትረኽቡ ኢኹም። ብዙሕ ጽሑፋት እንታይ ክትረኽቡ ኢኹም? ብመዝሙር ምስጋናና እግዚኣብሔር ከም ዝድረኽ፣ እንታይ ክገብር? ጽቡቕ ክገብር። ከምዚ ንቢብኩም ደለኹም እግዚኣብሔር ንርሱዓት ይዝክሮም ትብል ኢኹም። እግዚኣብሔር ንዝተኣስሩ ይፈትሖም ትብል ዘኪርኩም። እግዚኣብሔር እንተረስዑ ይዝክሮም ዝብል ኢኹም። ነቲ በይኑ ዘሎ ኣብ ስድራ የእትዎ ርኢኹም። ዓይንቲ ዝነብዓ ዓይንቲ ክደርዝ እዩ ትብሉ ርኢኹም። ኣብቲ ልዕሊኡ እንታይ ኣሎ መሲልኩም? ምስጋና ዝብል ኣሎ። ምስ ተመስገነ ንኣምላኽ እንታይ ትገብሮ? ትንቕንቆ ኣለኻ፣ ተንቀሳቕሶ። ሽዑ እንታይ ክገብር ይጅምር ንሱ? ይድረኽ ሰናይ ነገር ክገብር። ኣታቤ ኣሎ ዝነብዕ ዘሎ ድንክፍ ኣብሎ፣ ኣታቤ ኣሎ ዝቕንዞ ዘሎ፣ ዝሓምም ዘሎ፣ ኣታቤ ኣሎ ዝተረስዐ እናበለ እግዚኣብሔር ክንቀሳቐስ ይጅምር። ምስጋና እዩ ዘንቀሳቕሶ እየ ዝብል ዘለኹ። ነዚኦም ተረዲእዎም ኩሉ ሰዓ ኣመስግኑ። ኩነታትካ እንታይ ይመስል ኣሎ? ኣይትርዓዮ፣ ኣይትርዓዮ። እቲ ዓብ እግዚኣብሔር ርኢኻ ግን ምስጋናኻስ ኣፍስስ። ሓደ ሓደ ግዜ እኮ እቲ ሽግርናስ ፈርዩ ክንዲ ገለ ዝኸውን እግዚኣብሔር ስለ ዘይንጽዋዓሉ እዩ። እግዚኣብሔር ዓቢ ተመጺኡ ግን ነገርካ ደቂቕ ናብ ደቂቕ እዩ ዝልወጥ። ስለዚ ብኹሉ ኣመስግኑ ክብሉ ከለዉ ጣዕሚ ናይቲ ኩነታት ተረዲእዎም እዩ ኣቦታትና። ብኹሉ ከመስግኑ ከለዉ ኣብ ድንኳን ጻድቃን ድምፂ እልልታን ምድሓንን ኣሎ። የማነይቲ ኢድ እግዚኣብሔር ሓይሊ ትገብር። የማነይቲ እግዚኣብሔር ልዕል ትብል። የማነይቲ እግዚኣብሔር ሓይሊ ትገብር ኣላ ኢሉ ዓፂዎ። ካብቲ ድንኳንካ፣ ካብቲ ላንቃኻ፣ ካብቲ ሳንዱቕ ኣብቲ ውሽጥኻ ዘሎ ናይ ዝማሬ ኣውፅእ። ኣመስግኖ ንእግዚኣብሔር፣ እቲ ዘመስግነኒ ኸዓ የኽብረኒ ኢሉ ብድሕሪኡ ምድሓን ክርኢ ኢሉ። ምድሓን ዝበሃል ኣብ ሰለስተ ግዜ ክጽሑፍ ክትረኽብዎ ኢኹም። ሙሴ ድሕሪ ግብፂ ምስጋሩ እቲ ባሕሪ እንታይ ኢሉ ኣሎ? "እግዚኣብሔር ሓይለይን መዝሙረይን እዩ" ምስ በለ ብድሕሪኣ እንታይ መፅያ? "ንሱ ኸዓ ምድሓነ ይኮነ" ኢሉ። ኢሳያስ ኣብ 12 ኸዓ መሊሱ "እግዚኣብሔር ምድሓነይን መዝሙረይን ምድሓነይን እዩ" ምስ በለ ኣብኣ ኸዓ እንታይ መፅያ? "ምድሓነ ይኮነ" ትብል። ኣብታ መዝሙር ዳዊት 118 ዘላ ኸዓ "እግዚኣብሔር ሓይለይን መዝሙረይን እዩ" ኢሉ። ምስኣ ኸዓ እንታይ መፅያ? ምድሓን። ምድሓን ዝደሊ፣ ምንጋፍ ዝደሊ ይዘምር። ሓደ ሓደ ግዜ እኮ ኣብዚ መፂኻስ ቁፅሪ ሓደ ትስራዕ። ከምዚ ትብል ቁፅሪ፣ "ኣመስግን፣ ኣመስግን፣ ዘምር።" ትፈልጡ ዲኹም ክንዝምር ከለና እዚ ሕጂ ተኣኪብናዮ ዘለና በይንና መስለኩም? እቲ ንማሕበሩ እተወፈየ ክርስቶስ ኣብዚ ኣሎ። ምስጋናኻ ሪኦ፣ ንሓቂ ዲኻ መፂኻ ኣብዚ ሪኤካ፣ ኣብዚ ንዓና ኣይትረኣዩ፣ ዘገልግሎ ኣይትረኣዩ። ብዓቢኡ እቲ ማሕበር ድሕሪ ትንሳኤ ተወፈየ፣ ኣብ ማሕበር ርእሲ ኮይኑ እተወፈየ ክርስቶስ ኣብዚ ኣሎ። ጎይታ ኣብዚ ኣሎ። መንግስቲ ኣምላኽ ኣብዚ ኣላ። ናይ መላእኽቲ ቁፅሪ ክቁፀር ዘይክእል ኣብዚ ኣሎ። ኣብዚ ኸበባ እዚ ኣብዚ ውሽጢ ክንደይ መላእኽቲ ኣሎ ክንሪኦም ኣይንኽእልና ስለ ዘይተፈቐደ ጥራሕ። መንግስቲ ኣምላኽ ኣብ ዘላቶ ግን ናይ እግዚኣብሔር ሓይልን ክብርን ኣሎ። ኣሜን። ነዚ ብኹሉ ኣመስግኑ። ድሕሪ ምስጋና ዝወፅእ ሓይሊ ኢድ ናይ እግዚኣብሔር እያ ትመፅእ። ኣታ ኣሜን። ኢድ እግዚኣብሔር ኣይትዝክሮን። ክንደይ ነገር ትገብር ኣብ ህይወት፣ ክንደይ ለውጢ ተምፅእ ኣብ ህይወት፣ ኢድ እግዚኣብሔር እያ ትመፅእ። መዝሙር 18 ኣንቢብኩም ኣለኹም። እዚ ምዕራፍ እዚ "ኸበቡኒ" ዝብል እዩ ዝበዝሖ። በልዋ እስከ እዛ ቃል እዚኣ፣ "ከበቡኒ፣ ከበቡኒ፣ ከበቡኒ" እዩ ዝበዝሕ። ዘይፅቡቕ ነገር ከበቡኒ፣ ከበቡኒ መሊእዎ ኣሎ እዚ ምዕራፍ እዚ። ኣንታ ዳዊት ከመይ ኢልካ ደኣ ሰጊርካዮ እዚ ኽባ እዚ ኢልኩም ድሕር ሓቲትኩሞ እንታይ ይብለኩም? "ነቲ ሞሳ ዝግብኦ እግዚኣብሔር እፅውዖ ኣለኹ ግዲ።" ኣታ ኣሜን በል በጃኻ ኢለካ። ኣብ ማእከል ከበባኻ ነቲ ሞሳ ዝግብኦ እግዚኣብሔር ፀዋዓዮ። ኣብ ማእከል ከበባኻ፣ ኣብ ማእከል ሽግርካ፣ ኣብ ማእከል እቲ ዘይጥዑም ነገራትካ ነቲ ሞሳ ዝግብኦ እግዚኣብሔር ፀዋዓዮ። ክብሪ ምፅእ ብእልልታ ብጣቕዒት። እሱ እንተመፂኡ ነገራትካ ክፍታሕ ይሽዑ። ኣቱም ሰባት ንሕና እኮ ምስ ነገራት ክትበኣስ፣ ነዚ ክትበኣስ፣ ነዚ ክትደፍኦ ክትፍትን፣ ነዚ በዚ ዘሎ ከበባ፣ ነዚ በዚ ዘሎ ከበባ ክትደፍእ ተኻኺልና። ዳዊት ግን የለን ከምኡ ዝበሃል የብሉን። ክበቡ ድላይኩም። ኣረ ዳዊት ደስ እዩ ድብለኒ። ስምዑ፣ ኣብ ቅድሚ ጸላእተይ መኣዲ ትሰርዓለይ ምሽ ኢሉ እዋይ ከተሐጉሰኒ እዛ ጽሑፍ እዚኣ። ኣክቦም፣ ሎሚ ንሕና ብስም የሱስ በትኖም ኢና ንብል። ንሱ ኸ ኣክቦም፣ ኣክቦም፣ ማኣዲ ስርዓለይ። ምኽንያቱ ደይ ምሳይ ዘለኻ ንስኻ እንታይ ከይገብሩ? ኣታ ኣክቦም፣ ኣክቦም፣ እንታይ ኣብ ቅድሚ ገጸ ጸላእተይ ማኣዲ ስርዓለይ ኢልዎ ዘሎ። ፋሕፋሕ በሉ ይብል ዋላ ገለ ይብል። ተኣከቡ፣ ተኣከቡ ክበልዕ ከለኹ ረኣዩ። እቲ እግዚኣብሔር ዝገበሮ ሕያውነት ይረኣዩ እምበር። ኣብ ማእከል ከበባ እየ ድብለካ ዘለኹ። ንኸበባስ ከመይ ኢልካ ወፂኻ በልዎ። ኣቦታትና ተረዲእዎም እዩ ሓይሊ ምስጋና እብለካ ኣለኹ። ናበይና ንምጻእ ንብል ዘለና? ናብኡ፣ ናብቲ ህይወት እቲ። እቲ ተለማመድዎ ነገር ንለማመዶ። ንሕና እውን ሓደ ኣምላኽ ኢና ነምልኽ፣ ሓደ ጽዋዕ እዩ ዘለና፣ ሓደ ምድሓን ኢና ረኺብና ምስኦም ዘለና። እቲ ናቶም ኣምላኽ ናና እዩ። ከበቡኒ፣ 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 ከመይ ኢልካ ሰጊርካዮ ትበልካስ ነቲ ሞሳ ዝግብኦ። 18 ሞሳ እዩ። ሞሳ ማሰ ማለት እዩ። ማሰ፣ ማሰ ዶ ትፈልጡ ብዓዲ? ማሰ፣ ማሰ እታ ወዲ ኩስቶ ወዲ ገለ ገለ ምስ በሉኻ መሽለጥ ኢኻ ትብል ከምዚ ጌርካ። ንኣምላኽ ማሰ ኢሉሉ ኣብቲ 18 ማሰ፣ ማሰ፣ እግዚኣብሔር ሓይለይ፣ እግዚኣብሔር ዕርደይ፣ እግዚኣብሔር ከውለይ፣ እግዚኣብሔር ቀርኒ ምድሓነይ፣ እግዚኣብሔር ምንጋፈይ፣ 10 ቃላት ኣምፅኡ መሽለጥ ኣቢሉ ውፅኡ ኸ እግዚኣብሔር እንታይ ደኣ እሞ ክገብር? ወይለይ ኸ ማሰ፣ ማሰ እኳ እዩ። ነቲ ሞሳ ዝግብኦ እግዚኣብሔር እፅውዖ ኣለኹ። ማሰ፣ ማሰ፣ ኣድናቆት ዝግብኦ፣ ክብሪ ዝግብኦ፣ ዕዘት ዝግብኦ እፅውዖ ኣለኹ ኢሉ። ዋ፣ መፀ ኸኣሱ ብንፋስ ሸቢቡ መፂኡ እዩ ድብል። ብሂጉኒ እሞ ኣድሒኑኒ። ኣታ ኣሜን፣ ኣታ ኣሜን፣ ኣታ ኣሜን፣ ኣታ ኣሜን። ዕቡያት ማያት ደኣ ኸቢቦምን እንዲዮም ነይሮም፣ ንሱ ግና ብሂጉኒ ኣውፂኡኒ ኢሉ። ማይ ከም ዝብተን ጸላእተይ በተኖም። ርኢኹም? ምስቲ ኸበባ ኣይተባእሰን። ኣብታ ማእከልታ ክባ ግን እንታይ ገይሩ? ነቲ ሞሳ ዝግብኦ እግዚኣብሔር እጽውዖ ኣለኹ ኢሉ። እንታይ ገደሰኒ ምዚ? እንታይ ገደሰኒ ምዚ? ከመይ ኢለ ስኸ ክኽእሎ እዚ ኩሉ? እዚ ኸበባ እዚ ከመይ ኢለ ክኽእሎ? ነቲ ሞሳ ዝግብኦ ዘይጽውዖ። መጸ፣ መጸ እሱ ኸኣ። ሙሴ ኢልዎ ኣሎ እኮ። መን እዩ ከም እግዚኣብሔር ኣምላኽና ብንጽውዖ ዘበለ ዝቐርበና? ዋይ። ኣማልኽቲ ኣሕዛብ ደኣ ኾንቱ እንዲዮም። እግሪ ሰብ እዩ ዝገብረሎም። ዕንጨይቲ እንዲዮም ዝቆርጹ። ኣምላኽ ክዛረብ ከሎ ርእይዎም እቲ ኣማልኽቲ ከመይ ከም ዝገብሩ። እቲ ፍርቂ ዕንጨይቲ ሓዊ የንድድዎ። እቲ ተጸሪቡ ዝኸደ ማለት እዩ። እቲ ዘየድሊ ዕንጨይቲ ከንድድዎ ሪኦም። በቲ ፍርቁ ኸኣ እቲ ቅርጺ ዝተገብሮ ኸኣ ኣምላኽ ክብልዎ ይርኢ። ድሓር እግሪ የብሉን፣ እግሪ ገብሩሉ እዮም። እግሪ የብሉን። ስለዚ ክመጽእ ኣይክእልን እዩ፣ ተጸይሩ እዩ ዝነብር። ኣምላኽካ ግን ይጾረካ እምበር ኣይጾሮን ኢኻ። ኣቦ ንውሉዱ ከም ዘሐንግሮ እግዚኣብሔር ኣምላኽካ በዘን ዝሓለፈ 40 ዓመታት ሓዘለካን ሓንገረካን። ኣታ ኣሜን በል በጃኻ ኢለካ። ዝሓዝል እግዚኣብሔር፣ ዘሐንግር እግዚኣብሔር እዩ ዘለና። ንሕና ኣይንስከሞ፣ ካብ ቦታ ናብ ቦታ ይነንቀሳቕሶ። ተጸዊዑ ዝመጽእ፣ ዝረድእ፣ ዝድግፍ እግዚኣብሔር ኢና ነምልኽ። ሃሌሉያ። ስለዚ ኣብቲ መዝሙር ምስጋና ዘሎ ሓይሊ እንድሕር ደኣ ተረዲእና ኣመስገንቲ ኢና ንኸውን። ነመስግን እሞ እቲ ብምስጋናና ባህ ዝበሎ ኣምላኽ ከኣ ይመጽእ፣ ምድሓን ይገብር። በዓል 63 መዝሙር ካብ 52 ክሳብ 64 ዘሎ መዝሙር፣ መዝሙር ናይ ውሽጢ ኩነት፣ ኣብ ማእከል ኩነታት እንዳኸደ ከሎ እዩ። ኣምላኽ ይባረኩም። መዘምራን ብዙሓት ኢኹም መጺኹም። ብቐዳማይ ብዙሕ ጽቡቕ ግዜ ነይርና። ካብ 52 64 ዘሎ ኣብ ውሽጢ ኩነታት እናሓለፈ እዩ ዳዊት ዘሚርዎ። እንታይ ክትረኽብሉ ኢኹም እቲ ጽሑፍ? ኣብ በረኻ፣ ኣብ በዓቲ፣ እናሃደመ ከሎ፣ ፈሪሑ ከሎ እየን ዝብላ እዚአን ኣርእስተን ብምሉአን ረኣይዎን። ግን ኣብዘን ኩለንሲ፣ እዋይ፣ እዚ ዳዊት ዝገርም እዩ። በዓል 63 ረኣይዎ። ንዘለኣለም ኣነስ ክውድሰካ እየ ኢሉ። ኣብ በዓቲ እኳ እዩ ዘሎ። ኣብ በዓቲ ሲ ክውድሰካ ኢሉ። ኣብቲ ዘይጥዑም ኩነታት ሲ ፈሪሑ ዝኣተወሉ በዓትስ ኣብኡ እንታይ ኢልዎ? ከመስግነካ እየ። ብለይቲ እናነቓሕኩ፣ በገናይ ንቕሒ፣ ኮበረይ ንቕሑ፣ ንወጋሕታ ኸንቃሐ ኢሉ ዘሎ። መዓስ ምቹእ ኩነታት ነይሩ እቲ ኩነታት እቲ። ክወቅዕ ተሲእዎ ዘሎ ቦታ ምቹእ እኮ ኣይነበረን። ግን ሓይሊ ምስጋናስ ዙርያኻ ይቕይር። ሓይሊ ምስጋናስ ኩነታትካ ይቕይር። ሓይሊ ምስጋናስ ነገራትካ ይቕይር ምዃኑ ስለ ዝተረድኦ በገናይ ንቕሑ፣ መሰንቆይ ነቕሒ ንወጋሕታ ኸንቅሓ ኢሉሲ ክወቅዕ ጀሚሩ። እቲ ጽሑፍ ሽዑሽ እንታይ ይብል መሲልኩም? ብለይቲ እንዳነቃሕኩ ክሓስበካ፣ ኣብ መደቀስየይ ክዝክረካ ከለኹስ ነብሰይ መልኡለይ ከም ብስብሕን ኣንጉዕን ትጸግበካ። ዳዊት ኣበይ ኢኻ ዝንጉዕን ክሳይን ጽግብ ኣቢልካዮ ዘለኻ ተልካዮ ኣብቲ በዓቲ ቁሩብ ደኣ ተዛረብ፣ ከመይ ኢልካ ደኣ ኣብኡ እዚ ኩሉ ትረኽቦ ኢኻ ክትብሎ። ኣብቲ በዓቲ እንታይ ከመንጸፍካ ሓመድ፣ እንታይ ከመትርኣስካ እምኒ። ቅዱሳን፣ ቅዱሳን፣ ናይ እግዚኣብሔር እንድሕር ኮንካ ኩነታት ክትቅይሮ እንድሕር ደሊኻ ነቲ ዝጸውዓካ እግዚኣብሔር ጥራሕ ኣምልኽ። ፈሪሑ ዝኣተዎ በዓቲ ይቐይርዎ። ሰንቢዱ ዝኣተዎ በዓቲ እዩ መስጋና ኣልዒሉሉ። ነብሱ ከም ብስብሕን ኣንጉዕን ጸጊባ ሽዑ ኩሉ ግዜ ክውድሰካ እዩ። ብኹሉ ኣመስግኑ። እዚ እንታይ እዩ ንዓኹም? ብክርስቶስ የሱስ ፍቓድ ኣምላኽ። ብኹሉ ኸነመስግን ፍቓድ ኣምላኽ እዩ። ንጉስ የሳፋጥ ኣብ ካልኣይ ዜና 20 እያ። ካልኣይ ዜና 20:21 ክሳብ ብድሕሪኡ ዘሎ ረኣይዎ። ብጣዕሚ እዩ ዝገርመኩም እዚ ምዕራፍ እዚ። ከይተዳለወ ከሎ እዩ ሰራዊት ገጢምዎ። ከይተዳለወ ከሎ ሃንደበት ጸላእ ገጢምዎ። ሽዑ እቲ ጽሑፍ እንታይ ይብል? ዮሳፋጥ ፈርሐ። እስኪ በልዋ። ኣይንፈርሕን ኢና ኣይትበሉ። እዚኣ ፍርሓት እዚኣ ትፍቀድ እያ። ሓደ ነገር ገለ ኾንካ ትስንብድ ወይ ትፈርሕ፣ እዚ ናይ ጥዕናና ምልክት እውን እዩ። ዋ፣ ድሕሪ እቲ ቀዳማይ ከምኡ እንተ ኮንካ እንድዒ ፈርሐ ትብል። ነገር ምስ ረኣኻ ትፈርሕ ወይ ትስንብድ ኢኻ። ብድሕሪኡ ዘሎ ቁም ነገር ግን እንታይ ይብል መሲልኩም? ንእግዚኣብሔር ክደልዮ ገጹ መለሰ። ኣታ ኣሜን በል በጃኻ ኢለካ። ኣታ ኣሜን፣ ኣታ ኣሜን፣ ኣታ ኣሜን፣ ኣታ ኣሜን። ክትፈርሕ ኣብ ፍርሓት ምንባር እዩ ዘይተደለየ። ክንፈርሕ ኩሉ መዓልቲ ባርያ ገይሩ ፍርሓት ክገዝኣና ፍቓድ ኣምላኽ ኣይኮነን። እቲ ሓንሳእ ፍርሕ ምስ በልካ ግን ገጽ እግዚኣብሔር ክደሊ፣ ንእግዚኣብሔር ክደሊ ገጹ መለሰ እያ ትብል። እግዚኣብሔር ከኣ በሎ፣ ዮሳፋጥ፣ መዘምራን እኮ ሒዝካ ኣለኻ ኢኻ። ኣታ ኣሜን በጃኻ ኢለካ። መዘምራን እኮ ኣለዉ ኣብቲ ማእኸልካ ኢልዎ። ልብሲ ልብሶም፣ ምሕረቱ ንዘለኣለም ይነብር እዩ። ኣሜን። ንእግዚኣብሔር ኣመስግንዎ ይበሉ። ሕጂ ሓደ ጉድ ገይሩ እግዚኣብሔር ከኣ ኣብኡ ኸኣ ዝገርመካ። እቶም ሰራዊት ሲ ቅድሚ እቲ መዘምራን ክንዲ ዝኾኑ ሲ እቶም መዘምራን ከኣ ብቅድሚ ሰራዊት ይኹኑ። ወይለይኸ። ኣታ ካብ ምስጋና ዝሕይል የለን። ኣሜን በል በጃኻ ኢለካ እንድሕር ትሰምዕ ኣለኻ። እቲ ወተሃደር ድዩ ነቲ መዘምራን ዝሕልዎ ዋላስ እቲ መዘምራን እዩ ነቲ ወተሃደር ዝሕልዎ? ገለቢጥዎ እግዚኣብሔር። ካብ ምስጋና ዝሕይል ነገር የለን። ኣሜን ሎ መዓልቲ። ልብሶም ይልበሱ፣ ይከደኑ፣ ቀቅድሚ እቲ ሰራዊት ከኣ ይውፅኡ። ይውፅኡ። ቀቅድሚ ሰራዊት ሲ ዘመርቲ ይውፅኡ። እግዚኣብሔር ምሕረቱ ንዘለኣለም እዩ ዝብሉ ይውፅኡ። ምኽንያቱ እግዚኣብሔር ክምስገን ከሎ እታ ኢድ እንድያ ትመፅእ። ኣታ ኣሜን በል በጃኻ ኢለካ። እታ ኢድ እያ ትመፅእ። ድሕሪ ምስጋና ኢድ፣ ድሕሪ ምዝማሬ፣ ድሕሪ ዕልልታ እታ ኢድ እያ ትንቀሳቐስ። ስለዚ እቶም ዋ ከመይ ዝኸውን ዘሎ ኸ ኣይትብሎን ኢኻ ንእግዚኣብሔር። እቲ ዝበለካ ኢኻ ትገብር። ረድኤት ደሊኻ፣ ገጹ ደሊኻ ደኣ እሞ መሰርዖ ከምኡ እንድሕር ኢልካ ከምኡ ኢኻ ትሰርዖ። ሽዑ መዘምራን መጺኦም ብቕድሚት፣ ኣታ ኣሜን። ምሕረቱ ንዘለኣለም ይነብር እዩ። ንሱ ሰናይ እዩ። ንእግዚኣብሔር ኣመስግንዎ። ገለ ኢሎም ክኸዱ ከለውሲ ሰማይ ተናቓኒቑ። ኣታ ኣሜን። ዝተረድኦ ዘበለ ኣሜን ይበል። ካብ ምድሪ እንድሕር ደኣ ሰዲድካሉ ምስጋና ሰማያት እዩ ዝነቓነቕ። ሰማያት ይነቓነቕ። ኣብዚ መዓልቲ እዚ ይብለና እቲ ጽሑፍ፣ እግዚኣብሔር ከኣ ድቡቓት ኣተስኣሎም። ኣሜን። ድቡቓት እንታይ ማለት እዩ? መላእኽቲ፣ መላእኽቲ፣ መላእኽቲ መጺኦም። ጎይታ የሱስ ምስ ሓዝዎ እንታይ ድዩ ኢሉ? ድሕር ደኣ ደልየ ክንደይ ክመጹ ክእሉ እዮም ኢሉ። 12 ለጌዎን መላእኽቲ። ድሕር ክረድኡኒ ደልየ፣ ድሕር ነቦይ ነጊረዮ፣ 12 ለጌዎን መላእኽቲ። ኣብቲ ግዜ እቲ ጭፍራ ናይ እስራኤል ሓደ ክፍለ ሰራዊት 6,000 እዩ ዝነበረ። 12 እንድሕር ደኣ ብሽዱሽተ ርቢሕካ ብ6,000፣ 72,000 ኣብዚ መጺኦም። ከብልዎ ይኽእሉ እዮም ኢሉ። ሓለዋ ናይ ኣምላኽሲ በቶም ዘይረኣዩ ስራሕ ሰሪሑ ኣብቲ ዘመን ዮሳፋጥ። ሽዑ እንታይ ኮኑ ይብል? እቶም ዝመፁ ሰራዊት ከዓ ተሳዕሩ። እንታይ ከም ዝኾነ ክነግረኩም እየ። ሃራሚ ትርእን ኢኻ። ጥብ፣ ጥብ፣ ጥብ። ኣታ መን ሃርሞም ኣሎ? ድቡቓት። ድቡቓት። ሃራሚ ትርእን ኢኻ። መዝሙር ጥራሕ እዩ ዝዝመር። ድቡቓት ኣተስኣሎም ተሳዕሩ ከዓ ትብል ክትውድእ ከላ። ድቡቓት ኣተስኣሎም ተሳዕሩ ከዓ። ኣብ ምስጋና ዘሎ ሓይሊ እየ ይዛረብ ዘለኹ። ኣብቲ ዝኸበደ ነገር መዘምራን ኣሰልፉ ኢልዎም እግዚኣብሔር። ሃሌሉያ። ዳዊት ኢሉ ዶ የሎን? ክዝምር ከሎ እንታይ ከም ዝገብር ረኣይዎ። እቲ ክቐትለካ ኢሉ ዝሰርሕ ነገር ዘይሰርሕ ምዃኑ ተዛሪቡ ከሎ ዳዊት። እስኪ እዚኣ ኣውፅዋ ኣሳፍ፣ ይቕሬታ፣ ኣሳፍ። 75:10 ረኣይዋ ኣሳፍ። ኣውፅዋ ክፅበየኩም እየ። 75:10 መዝሙር ዳዊት። እዛ መዝሙር እዚኣ ካብተን ብኣሳፍ ዝተዘመራ ሓንቲ መዝሙር እያ። ኣነ ግና ንዘለኣለም እዚ ኸዘንቱ እየ፣ ንኣምላኽ ያዕቆብ ምስጋና ክዝምረሉ። ክንደይ ደስ ይብል። ንኣምላኽ ያዕቆብ እንታይ ክገብረሉ? ምስጋና ክዝምረሉ። ቀፂሉ ዘሎ ሽዑ ኣንብብዎ ባዕልኹም። እንታይ ይብል ኣሎ? ኣቕርንቲ ረሲኣን ክጉልዕሞ እየ። ብሓይሊ ምስጋናሲ ነቕርንቲ ረሲኣን እንታይ ክገብሮ እየ? ኣምላኽ ቀርኒ ምድሓነይ ተባሂሉ ኣሎ። እንታይ ማለት ድዩ? ተዋጋኢ፣ ንዓይ ከክንዳይ ተዋጋኢ። ቀርኒ ክንሓስብ ከለና ምውጋእ ኢና ንርኢ። ስለዚ እቲ ንዓይ ክወግኡሉ ኢሎም ዝሓሰቡሲ ብምንታይ ክጉልዕሞ እየ? ብመዝሙር ምስጋና። ኣታ ኣሜን በጃኻ ኢለካ ሎም መዓልቲ። እንታይ እዩ ተረዲእዎም እዞም ናይ ቅዱሳን ሰባት? ንምንታይ ሓይሊ ምስጋና ኣብቲ ህይወቶም መጺኡ? ንኣምላኽ ያዕቆብ ክዝምረሉ እየ፣ ምስ ዘመርኩ ኸዓ ኣቕርንቲ ረሲኣ እንታይ ክገብሮ እየ? ክጉልዕሞ እየ። ዝተጎልዓመ ወላ ሓንቲ ይገብር እዩ። ሰላም ኢኻ ትኣቱ፣ ድሕሪ ምጉልዓም ኣይትባእስን ኢኻ። ሓደ ግዜ ደብረ ዘይቲ ኸይደሲ መፍረ ብዑር እየ ኣርእዮምኒ ማለት እዩ። ሕጂ እዚ መፍረ ብዑር፣ እዚ ቀርንሲ ናይ ኩሎም ደየለ። ቅድም በር ደርሁ ትርኤ። ብዙሓት ደርሁ ገለ ርኤስ፣ ትኸዓብያ ከሏስ እዚ ጫፍ ኣፈንሲ ደየለ እቲ ብልሒ። ድሓር ድሕሪ ነዊሕ ዓመት ከኣ ከምኡ ደርሁታት ክርኢ፣ ደርሁ ክርኢ ኣብቲ ገይሸ። ዋ፣ እተን ናይ ዓድና ከምዚ ደየ ኣይበልሕ እንድዩ፣ ኣይበልሕ እንዲ ነይሩ ገለ ኢለሲ ሓሲበ። ድሓር ሓቲተስ፣ ዋ፣ እንታይ ደኣ እዩ ዝኣፈን? ዋ፣ ኣብዚ ደኣ ትርእየን እንዲኻ ዘለኻ ኣሽሓት ደርሁት እኳ እየን። ድሕር እሱ ገዲፍካለን ንሓድሕደን ክታኾባ እየን፣ ንዕዳጋ ኣይኮናን እየን። ንዕዳጋ ኣይኮናን እየን፣ ክናጸያ እየን። ኣሜን። እቲ ዘናጽ ነገርናስ ኣምላኽ ይቁረጾ። ኣታ ኣሜን እንደበል በጃ ኣለካ። ወለ። ናይቶም ኣቡዑር ከዓ ኸይደ፣ ናብቶም ኣቡዑር ከዓ ኸይደ። እቶም ኣቡዑር ከዓ ደይብሎም እዚ። እዚ ቀርንሲ ደይብሎም። ቀርኒ ዝበሃል ሲ ደየለ። ድሓር ክርድኣኒ ጀሚሩ፣ ኣብቲ ስለ ዝተረድኣኒ እዚ። ድሓር ኣብ መንጎ ሓደ ብዕራይን ኣብቲ ካልኣይ ብዕራይን ሲ ሓንቲ ኣብታ መንጎኦም ሓጹር ገብሩ እዚኣ። በዛ ኣይራኸቡን እዮም፣ ሓጹር ኣለዎም። ኣብዛ ቅድሚት ግን እንታይ ይገብሩሎም? ሓንቲ ሸሓኒ ንኽልቲኦም። የለን እዚ ኣሜን እንደበል በጃኻ ኢለካ። እዋይ፣ እዋይ፣ እዋይ ጥበብ፣ እዋይ ጥበብ። ጉልዕም ተቢልካዮስ ኣብ ቦስተ ኢኻ። ብሓይሊ ምስጋና እብለካ ኣሎ። ብሓይሊ ምስጋና ጸላኢኻ ከም ዘይሰርሕ ኢኻ ትገብሮ እዩ ድብለካ ዘሎ። መዋግኢኡ ሲ ትሰብሮ እብለካ ኣሎ። ትጉልዕሞ እብለካ። መጽሓፍ ቅዱስ እኮ ተዛሪብካ ኣሎ። እ? ንዓኺ ክወግኡሉ ኢሎም ዝተሰርሐ ኣጽዋር ኣታበሉ እንዶ በጃኹም። ኣይጠቅምን። ዝምጉተክ ልሳን ከዓ ክትረትዕዮ ኢኺ። ሓይሊ ምስጋና ተረዲእዎም እዮም። ተረዲእዎም። ብኩሉ መስግኑ ገለ ክብሉኻ ከለዉ ህይወት እዮም ዝመቕሉኻ ዘለዉ። ብኩሉ ተሓጎስ፣ ኩሉ መዓልቲ ተሓጎስ ክብሉኻ ከለዉ እቲ ዝከኣል እዮም ዝመቕሉና ዘለዉ። ይከኣል እዩ። ይከኣል እዩ። ኣሜን። ኢሳያስ 30 ኣውፅእ። ኢሳያስ 30። እዚኣ ኸዓ ተስሓቐኒ እያ። ካልእ ካብቲ ናይ ምስጋና ደስሓቐኒ እያ። እታ ክጉልዑመ እየ ተስሓቐኒ እያ። እዚኣ ኸዓ ኢሳያስ 30 ኸዓ ራእይዎ። 30:29 ከንብበልኩም እየ። ከምታ ቅዱስ በዓል ዝበዓለላ ለይቲ ክትዝምሩ ኢኹም። ኣቤት፣ ኣብቲ ቅዱስ በዓል ዘሎ ሽብሸባ፣ ኣብቲ ቅዱስ በዓል ክግበር ከሎ ዘሎ ጣቕዒት፣ ዕልልታ፣ ካልእ ነገር እዩ። ሕጂ እንታይ ይብል ኣሎ? ከምታ ቅዱስ በዓል ዝበዓለላ ለይቲ ክትዝምሩ ኢኹም። ድሕሪ መዝሙር ዝወፅእ ሓይሊ እግዚኣብሔር፣ ኢድ እግዚኣብሔር ኣሎ እየ ዝብል ዘለኹ። ቀፂሉ ሽዑ እንታይ ይብል? ኩሉ መውቃዕቲ ኣብ ልዕሊ መን? ኣብ ልዕሊ ጸላኢኻ። እታ ዘውርደሉ ምድብቲ ስላዕ፣ ምድብቲ ስላዕ እስኪ በሉ። ዋይ፣ ዋይ፣ ዋይ። ብኸበሮን መሰንቆን ክኸውን እዩ። ንኣምላኽ ስላዕ ኢኻ ተትሕዞ። ኣታ ኣሜን በል ተሰሚዕኻ። ከተመስግን ከለኻ ንጸላእትኻ ክትስኣው፣ ኣብ ልዕሊ ጸላእትኻ ክትስእ ስላዕ ኢኻ ተትሕዞ። ስላዕ ተትሕዞ። ከመይ ጌርካ ክትሃርሞም ኢኻ ምስ በልካ ኢኻ እንታይ ኢልኩም ኣሎ? እታ ምድብቲ ውቃዕ ከኣኒ ብኸበሮኻን ብመሰንቆኻን። ከበሮኻ ዲም ኣብሎ፣ ጸላእትኻ ዲም ከብለልካ እዩ። ኣታ ኣሜን እንድሕር ተረዲእካ እምበር፣ ክብሪ እስኪ ምጽእሉ ብእልልታ ብጣቕዒት ንኣምላኽ። ውግእኩም ዝዋጋእ እግዚኣብሔር፣ ስራሕኩም ዝሰርሕ እግዚኣብሔር ባርኹ። ሃሌሉያ። ተረዲእዎም እንዲቶም ኣቦታትና። እቲ ንጸላእትኻ ዝወቕዓልካ ምድብቲ ስላዕ ከኣ ብመሰንቆኻን ብኸበሮኻን። ዲም ኣብሎ ከበሮኻ፣ ዲን ኣብላ ክራርካ ንዕኡ ኢልካ ውቕዓያ ጥራሕ እምበር ኣምላኽ ከኣ ጸላእትኻ ክወቕዖም እዩ። ኤልሳዕ ዶ ትዝክሮ እቲ ንጉስ መጺእዎ ሲ ንጸላእተይ ክዋግኦም ደልየ ገለ ምስ በለ፣ በል እስኪ ነዛ ምድሪ ሽኸተላ ኢልዎ። ሰለስተ ግዜ ሸኺቱ ደው ምስ በለ፣ ጉህዩ፣ ሓሪቑ፣ ብዙሕ ሳዕ ከም ወቓዕካያ ነዛ ምድሪ፣ ጸላእትኻ ክሳዕ ዝጠፍኡ መጥፋእካዮም ኔርካ፣ ሕጂ ግን ሰለስተ ሳዕ ኢኻ ክትስዕሮም። ምስጋና ብዙሑ። ኣምላኽ ጸላእትኹም ፈጺሙ ከጥፍኦም። እታ ንጸላእትኹም ዘውርደሉ ምድብቲ ስላዕ፣ ብምንታይ ከ እዩ? ብኸበሮኻን ብመሰንቆኻን። ከበሮኻ ልዕል። ዘምር። ኣብቲ ውሽጥኻ ላንቃ ቀሚጥልካ ኣሎ ኢለ ኣለኹ። ሳንዱቕ ናይ መዝሙር ኣለካ። እከኣለካ እዩ ምስጋና። በቲ ካልእ ከኣ ፍቓድ ኣምላኽ እዩ ከተመስግን። ኣሜን። ኣሜን። ግብረ ሃዋርያት 16 ኣብ ሓድሽ ኪዳን እንድሕር መጺና ጳውሎስን ሲላስን ዓቢ ኣብነት። እዚ ብኹሉ ኣመስግኑ ዝበለ ሰብኣይ ኣታ ከመይ ኢሉ ክኢልዎ ኢልና እንድሕር ሓሲብና ግብረ ሃዋርያት 16 ንርኣዮ። ኣቑሳል ከለዎ ምስ ቁስልኻ ሎም መዓልቲ ኣምላኽ ኣመስግኑ። ኣታ ሰብ በጃኻ ኢለካ። ምስ ዘይተፈትሐ ነገርካ፣ ምስ ከም ዘለዎ ጉዳይካ ከተመስግኖ ጀምር። እግዚኣብሔር ኣይነጻጸርን እዩ። ምስ ዝኾነ ነገር ኣተሓልፎ ኣይነጻጸርን እዩ። እቲ ዝግብኦ ሲውሰድ ደኣ። ምስ ኣቑሳሎም ከለዉ ፍርቂ ለይቲ ምስ ኮነ እያ ትብል ከዓ። ዋይ፣ እሳ ከዓ ትዛረበኒ ኣብቲ ልበይ። እቲ ናይ ድቃስ ሰዓት፣ ብፍላይ መውቃዕቲ ተለካስ፣ ብፍላይ ቁስሊ ተለካስ፣ እቲ ሰዓት እቲ እስከ ተዕርፈሉ ኢኻ ትደሊ። ፍርቂ ለይቲ ምስ ኮነ ጳውሎስን ሲላስን ንኣምላኽ እናጸለዩ እናተማህለሉን ብዜማ የመስግኑ ነበሩ። ሽዑ ናይ እግዚኣብሔር ሓይሊ መጺኡ። እንታይ ዲና ንብል ዘለና? ድሕሪ ምስጋና ዝመጽእ ምድሓን እኮ ኢና ንዛረብ ዘለና። ኣብ ኩሉ ድሕሪ እቲ ምስጋናስ፣ ድሕሪ መዝሙር፣ ድሕሪ ዝማሬስ እመጽእ እቲ ሓይሊ እግዚኣብሔር። ሽዑ እንታይ ይብል? እቲ መሰረት እታ ቤት ማእሰርቲ፣ በሉኒ እዚኣ። መሰረት እንታይ? ስለምንታይ ነቲ ሃገር ብምሉእ ዘየናወጾ እግዚኣብሔር? ወይለይ፣ ካበይ ድዩ ዝለኣኽ ዘሎ እቲ ምስጋና? ካበይ? ፈልዩ ዝወቅዕ። ኣታ ኣሜን በለኒ እንደ በጃኻ። ፈልዩ ዝወቅዕ። ጎረቤት ዘይልክም። ኣብታ ተድልዮ መጺኡ እቲ ምንቅጥቃጥ ምድርስ ነታ ቤት ማእሰርትስ ኣናዊጽዋ፣ መዓስኦ ናይ ልዳውቲ ተኸፍተ። ተኸፍተ። ሓይሊ ምስጋና። ዝገርመኩም እዩ። እቲ ሓለቓ ሚእቲ ጠፋእኩ ኢሉ ነብሱ ቀትል ተልዩ፣ ኣጆኻ ኣለና። እንታይ ደኣ እሞ ክገብር ጎይቶተይ? ዋው፣ ብጎይታና የሱስ ክርስቶስ እመን፣ ንስኻን ቤትካን ክድሕን ይኣምን። እዚ እንዳረኣኻ ደኣ እሞ መዝሙርኩም እንደ ክሰምዖ ጸኒሐ። ኣታ ኣሜን። እቶም እሱራት ከኣ ይሰምዕዎም ነበሩ እኮ እዩ እቲ ጽሑፍ። በረኸት ክመጽእ ከሎ መዓስ ንዓኻ ጥራሕ ንጎረቤትካ ከኣ ዝበጽሐ፣ ንዝሰምዕ ዘበለ ኩሉ ዝበጽሐ እኳ እዩ። ኣይ መዝሙርኩም እንደ ክሰምዖ ጸኒሐ። እዚ ኩሉ ተወቂዕኹም፣ እዚ ኩሉ ስቃይኩም ሲ ከተመስግኑ ምኽኣልኩም፣ ጎይቶተይ እንታይ ይግበር ነዚ ናትኩም ህይወት ክረኽቦ? ክድሕን እንታይ ይግበር? ብጎይታና የሱስ ክርስቶስ እመን፣ ንስኻን ቤትካን ክድሕን ኢኻ። ይኣምን። ምስ ኣመነ፣ ስምዑ እዚኣ፣ ኣቑሳሎም ሰፈፈሎም፣ ምስ ቁስሎም እዮም መልኡላይ ኣመስጊኖም፣ ምስ መውቃዕቶም ኣመስጊኖም፣ ምስ ሽግሮም ኣመስጊኖም፣ ነገራቶም ከም ዘሎ ከሎ ቅድም ኣመስጊኖም፣ ድሓር ተሰፊፉ ቁስሎም። ኣታ ክብሪ ነምጽእ። ንኣምላኽ ክብሪ ነምጽእ ኣሉ ኩሉ ግዜ። ክብሪ ነምጽእ ኣሉ። ንኣምላኽ ኢኻ ተመስግኖ። እቲ ኣብ ምስጋና ዘሎ ሓይሊ እዩ ተረዲእዎም እዞም ቅዱሳን። ብኹሉ ኣመስግኑ ዝብሉና ዘለዉ። ኣሜን። ያሪኮ ኣብ መወዳእታ ገጸይ። ብዛዕባ ያሪኮ ዘይፈልጥ ሰብ ኣብዚ የለን። ያሪኮ ፈሪሱ ዋላ ብምባል ከማን ንፈልጣ ኢና። እታ ጥዕምቲ መዝሙርና ቆልዑ ዝዝምርዋ ኩሉ ያሪኮ ፈሪሱ ፈሪሱ ምፍራስ ዝጸልእ የለን። ድሕር ዘሸግር ገነ ነገር ኮይኑ ሲፍረስ እምበር እንታይ ደኣ እሞ። ያሪኮ ኩላህና ንፈልጥ ኢና። ኣብ ሻድሻይ ኢያሱ ክጽሕፍ ከሎ እቲ ጽሑፍ እንታይ ኢሉ ይጅምር መሲልኩም? ብምኽንያት ደቂ እስራኤል በልዋ እዛ ቃል እዚኣ። ተዓጽያን ተሸጒራን ነበረት። ርስትኻ ንዕኡ ሓሊፍካ እዩ። ስምዑ ሕጂ ቅልቡ። ርስትኻ ንዕኡ ሓሊፍካ እዩ። እስኻ ከይትሓልፍ ግን ተሸጒሩ። እስኻ ከይትሓልፍ ግን ተዓጽዩ። ብምኽንያት ደቂ እስራኤል። ኣምላኽ ዝረኣየልካ ከይትወርስ፣ ኣምላኽ ዝረኣየልካ ነገር ከይትበጽሕ፣ ክንደይ ድዩ ድሽጉር፣ ክንደይ ድዩ ድዓጹ ትኽፉእ። ብምኽንያት ደቂ እስራኤል እያ ትብል። ያሪኮ ኸዓ ተዓጽያን ተሸጒራን ነበረት። ቀጺሉ እንታይ ይብል እቲ ጽሑፍ? ዝኣቱ ኾነ ዝወጽእ ከ ኣይነበረን። ዕሩድ ከተማ፣ ወላ ሓደ ክደፍሮ ዘይክእል ከተማ እዩ ኮይኑ ነይሩ። እስራኤል ከኣ ርስቱ ክወስድ መጽእ ኣሎ። ተረኣኻ ከተማስ ዕሩድ። ርስትኻ ክትወስድ ከኣ፣ ርስትኻ ክትወርስ ከኣ ናይ ግድን ክትሓልፎ ኣለካ። ወዮ ዮሳፋጥ ዶ ምስ ፈርሐ እግዚኣብሔር ክደልዮ ገጹ ምስ መለሰ ምኽሪ ረኸበን። እግዚኣብሔር ከኣ ንሙሴ ምኽሪ ሂብዎ። ንኢያሱ እንታይ ሂብዎ? ምኽሪ። ኣቤት ምኽሪ ክገርመኩም እዩ። ሸውዓተ መለኸት። ኣታ በጃኻ ኢለካ ኣሜን በል በጃኻ። ሸውዓተ መለኸት፣ ሸውዓተ ካህናት፣ ሸውዓተ ዙረት። በቃ ተወዲአን። ሸውዓተ፣ ሸውዓተ፣ ሸውዓተ። ነዚ ዕሩድ፣ ነዚ ከምዚ ኣይትብልን ኢኻ። ኣታ እቲ ልብኻ ዘድከሞ እሱ ተመጺስ ቀሊል እዩ። ንዕኡ ቀሊል እዩ። ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን። ኩሉ ቢዱ እዩ ዘሎ። ኩሉ ቢዱ፣ ኩሉ ቢዱ እዩ ዘሎ። ኩሉ ቢዱ፣ ኩሉ ቢዱ እዩ ዘሎ። ንእግዚኣብሔር እንታይ ይሰኣኖ? ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን። ኩሉ ቢዱ እዩ ዘሎ። ኩሉ ቢዱ፣ ኩሉ ቢዱ እዩ ዘሎ። ኩሉ ቢዱ፣ ኩሉ ቢዱ እዩ ዘሎ። ንእግዚኣብሔር እንታይ ይሰኣኖ? ተጨጒሩ ዶ ብምኽንያትኩም ደቀይ ኢሉ እግዚኣብሔር። ተዓጽዩ ዶ ብምኽንያትኩም ርስትኹም ከይትወርሱ? ተዓጽዩ፣ ዝኣቱ የለ፣ ዝወጽእ የለ። ሸውዓተ ካህናት ሕረዩ። ሸውዓተ መለኸት እልልታ። መለኸት እልልታ በሉ በጃኹም። እልልታ እንዲ ደዛርበና ዘሎ፣ እልልታ እኳ እዩ። ምስጋና እኳ እዩ ደዛርብ ዘሎ። ሸውዓተ መለኸት እልልታ ምረጹ። ብድሕሪኡ ኸዓ ሸውዓተ ዙረት። ምልኣት እዩ ዝነግረና ዘሎ። ሸውዓተ ሙሉእ ነገር። እሞ በዚ ሲ ክፈርስ እዩ? ክፈርስ እዩ። ኣምላኽ ሓደ ናይ እምነት ስጉምቲ ግን ክንስጉም ኣለና። ኣሜን። ነዚ ናይ እምነት ስጉምቲ ክስጉሙ ኸዓ እንታይ ኢልዎም? ነፍሲ ወከፍ ሰብ ድሕሪ ምውቃዕ ሸውዓተ እልልታ፣ ድሕሪ ምዛር ሸውዓተ ምዛር፣ ድሕሪ እቶም ካህናት ነፍሲ ወከፍ ንቕድሚት ገጹ ይኺድ። ወይለይ፣ እቲ ቅድሚት ከኣ እንታይ ኢልናዮ ኣለና? ዕሩድ እዩ። ግን ኣምላኽስ እንታይ ኢሉ? ነፍሲ ወከፍ ንቕድሚኡ ይኺድ። ስምዑ፣ እዚ ብስራት እዩ ንዓኹም። ወዮ ደኣ ንስኹም ኢኹም ተነድቀ ትርእዩ ዘለኹም እምበር እግዚኣብሔር ዝፈረሰ እዩ ዝርኢ ዘሎ። ፍሩስ እዩ። ፈሪሱ እዩ። ግን እንታይ ክደሊ እዩ ካባኻ? ናይ እምነት ስጉምቲ። ኣታ በጃኻ ከምኡ በል። ናይ እምነት ስጉምቲ። እስኪ ተሲእኹም ሓንሳብ ተንቀሳቐሱ ኣብቲ ዘለኹም። ነገራትኩም ኣምጽዎ እሞ ተንቀሳቐሱ፣ ሓንሳብ ሓንሳብ ተንቀሳቐሱ። ኧረ ተንቀሳቐሱ። እዚ ዕሽነት ክመስል ይኽእል እዩ። ተንቀሳቐስ፣ ተንቀሳቐስ ኣብ ነገርካ፣ ተንቀሳቐስ ኣብ ጉዳይካ። ደይ ተንቀሳቒሶም እዮም። እስኪ ንቕድሚት ገጽካ ኺድ፣ ንቕድሚት ገጽካ ኺድ። ኣብቲ ልብኻ ዘሐለለ፣ ኣብቲ ልብኻ ዘድከመ፣ ኣብቲ ልብኻ ዘሸገረ ነገር ተንቀሳቐስ። እስኪ ኣብቲ ዘለኻዮ ተንቀሳቐስ። ጎይታ ይባረኩም። ኮፍ በሉ። ስቕ ኢሉ እዩ ድመስል፣ ስቕ ኢሉ እዩ ድመስል። ግን ኢልዎም ናይ እምነት ስጉምቲ ውሰዱ ኢልዎም። ናይ እምነት ምንቅስቃስ ተንቀሳቐሱ ኢልዎም። ረኣዩ በሉ። ሽዑ እስራኤል ብምሉኡ ድሕርቲ ሸውዓተ ዙረት ንቕድሚት ገጹ ኸይዱ። ንቕድሚት ገጹ ኸይዱ። ንቕድሚት ኪዱ እንዲ ተባሂሉ ንቕድሚት ገጹ ኸይዱ። ንቕድሚት ገጹ ኸይዱ። ለካ ምስ ቀረቦ እቲ መንደቕሲ፣ እቲ መንደቕ ከኣ ይብል። ኣታ ኣሜን በል ሕጂ። እቲ መንደቕ ከኣ ንቕድሚኡ ኣቢሉ ወደቐ። ኣሜን። ንቕድሚኡ ኣቢሉ ወደቐ። ለካ እግዚኣብሔር ንቕድሚት ገጽኩም ኪዱ ዝብሎም ዘሎ ዝኽልክል የለን እዩ ዝብል ዘሎ። ስለዚ ወዲቑ እንድዩ ስቕ ኢልካ ምኻድ እዩ። ኣብቲ ልዕሊ ፍርስራስ ምኻድ እዩ በሎ ነቲ ብጥቓኻ ዘሎ በጃኻ ኢለካ። ኣብቲ ልዕሊ ፍርስራስ ምኻድ እዩ። ዝተሓፅረ ነገር የለን። ምስጋናኻ ይሕይል። ግን ሓደ ነገር ሓቂ ክነግረኩም፣ ዘይቀረብኩሞ ማዕጾ፣ ጴጥሮስ ስጋዕ ዝቐርቦት ማዕጾ ኣይተኸፍተን። እዚ ናይ ሎሚ ማዕጾ ትርእይዎ እንዲኹም ምሽ? ኣለዎ ሰንሰር፣ ስለዚ ቀርብ ተይልካ ይኽፈት። ካብኡ እዩ መጺኡ፣ ካብቲ ናይ ጴጥሮስ እየ ድብል። ካብቲ ናይ ጴጥሮስ እዩ መጺኡ። ጴጥሮስ ምስ ቀረቦ ነቲ ማዕጾ እንታይ ኮይኑ እዩ ድብል እቲ ጽሑፍ? ተኸፍተሎም፣ ተኸፍተሎም። ዘይቀረብካዮ ማዕጾ ኣይክፈት፣ ዘይቀረብካዮ መንደቕ ኣይፈርስ፣ ቀሪብካ ዘይረገጽካዮ ሩባ ዮርዳኖስ ኣይክፈል። ናይ እምነት ምንቅስቃስ ከተድልየካ እያ። ምስቲ ምስጋናኻ፣ ምስቲ ታቦትካ እናኸደካ ከለኻ፣ ምስቲ ትገብሮ ዘለኻ ዝማሬ ናይ እምነት ምንቅስቃስ ኢኻ ትንቀሳቐስ። ናብቲ ዘረኣየካ እግዚኣብሔር ዝኣቱን ዝወፅን የለን። ሕጂ ግን ዝኣቱን ዝወፅን ክህሉ እዩ። ኣይርስትኻ ንሱ ሓሊፍካ እንድዩ። ዋይ፣ ኣታ ዝፀዋዓኩም እሙን እዩ። እታ ፅሕፈት ከምኡ እያ ትብል። ኣብቲ እቲ ዝፀዋዓኩም ትብል ኣብ ሓደ፣ ኣብ ሓንቲ ኸዓ እቲ ዝፅዋዓኩም ዘሎ ጎይታ እሙን እዩ ትብል። ብህልው ግዜ እያ። ብህልው ግዜ ክንደይ ደስ ትብል። ኣብ ዘለኹም ሃለዉ ዝፅዋዓኩም ዘሎ። ኣሜን። ያሪኮ ፈሪሱ። 84 ሒዝና መዝሙር ኣብ ደለና ይሓፍ ክንብል ኢና። ካብዚ ብዝተረፈ እቲ መፅሓፍ ብዙሕ ክምህረኩም ስለ ዝኾነ መፅሓፍ ገዚእኹም ክትጥቀሙ ኢኹም። 84፣ 84 መዝሙር ዓንተይ እውን ተፃሒፋ ነይራ። ሓይሎም ብኣኻ ዝኾነ ኢላ እያ ትጅምር። ኣሜን። ዋው። ኖ፣ ኣብ ቤትካ ዝነብሩ እንታይ እዮም? ብፁዓን እዮም። ቀፂሉ ሽዑ እንታይ ይብል? ኩሉ ግዜ ይውድስኻ። ኣብዚኣ ኸዓ ረኺብናያ። ኩሉ ግዜ ውዳሴ፣ ኩሉ ግዜ ንኣምላኽ ምውዳስ፣ ብዝጠዓመን ብዘይጠዓመን፣ ምስ ተዓጽወን ምስ ተኸፍተን፣ ምስ ረኸብካን ምስ ሰኣንካን፣ ኣብ ምህብታምካን ኣብ ምድካይካን፣ ብኹሉ ኣብ ቤትካ ዝነብሩ ብፁዓን እዮም። ኩሉ ግዜ ይውድሱኻ። ሓይሎም ብኣኻ ዝኾነ፣ ብልቦም ንመንገድኻ ዝሓስቡ ሰባት መልእዎ ብፁዓን እዮም። ኣቤት እቲ ቀጺሉ ዘሎ ረኣይዎ። እዚ ኢልና ኢና ደው ንብል፣ እዚ ኢልና ኢና ደው ንብል። ኣብታ ትሕቲኣ ዘላ ግን ኣንብበለይ። ብለሰ ብኽያት ክሓልፉ ከለዉ፣ እቲ ህይወቶም ናይ ብኽያት እዩ፣ ግን ንሶም ግን እንታይ ይገብሩ? ኩሉ ግዜ ወደስቲ። ስለዚ እንታይ ድብል ዘሎ? ብለሰ ብኽያት ክሓልፉ ከለዉስ፣ ዓይኒ ማይ ይገብርዎ። ኣታ ኩነታትካ ዝቕይር ውዳሴ እዩ። ብኽያትካ ዝቕይር ናብ ሰሓቕ ውዳሴ እዩ። ቀጺሉ ኸ እንታይ ይብል? ነቲ በረኻ ኸ እንታይ ይገብርዎ? ዝናም ኣዝመራ እውን ይኸድኖ። በቃ ልምሉም ሓደ ገነት ዝኾነ ይፈጥር እቲ ምስጋናኻ፣ እቲ ውዳሴኻ እዩ ድብል ዘሎ። ኩነታትካ እኮ ከምኡ ኣይኮነን። ብለሰ ብኽያት እኮ እዩ ዝሓልፍ ዘሎ እቲ ህይወት። ግን ወድሶ፣ ወድስ፣ ወድስ፣ ኣምላኽሲ ኣዕብዮ፣ ኣምልኮ፣ ነገራትካ ክደቅቕ ተደሊኻ። ስለዚ ኣብ ቤትካ ዝነብሩ ብፁዓን እዮም። ኩሉ ግዜ ይውድሱኻ። ሓይሎም ብኣኻ ዝኾነ፣ ብልቦም ንመንገድኻ ዝሓስቡ ሰባት ብፁዓን እዮም። ብለሰ ብኽያት ክሓልፉ ከለዉ ዓይኒ ማይ ይገብርዎ፣ ትዕ ትዕ ኣብልዎ እታ። ዓይኒ ማይ፣ ዓይኒ ማይ፣ ብዓይኒ ማይ ይገብርዎ። ዝናም ኣዝመራ ኸዓ ይኸድኖ፣ በቃ ሸኻ ይገብርዎ። ውዳሴ ብኹሉ ኣመስግኖ፣ ብኹሉ ነመስግን። ርኢኹሞም እቶም ኣቦታት ሲ እቲ መውቃዕቶም ብድሕሪት እዩ ተሰፊፉ። ምስጋና ምስ ለኣኹ ኣምላኽ ምስ መጸ ብድሕሪኡ ኣቑሳሎም ዝሰፈፈስ ጎይታ ምስ ተቐበለ ተሃራሚኦም እዩ። ከም ዘለኻዮ ኣመስግን። ምጉርምራም እዚኣ ኢለ ክውድእ እየ። ምጉርምራም ንድሕሪት እዩ ዝመልስ። ከም ምጉርምራም ናይ ሰብ ጸላኢ የለን እብለካ ኣለኹ ሎም መዓልቲ። ምዕዝምዛም ዝበሃል ናይ ሰብ ቀንዲ ጸላኢ እዩ። እስራኤል ኣብ ቅድሚ እግዚኣብሔር ምስ ዕዘምዘመ ንድሕሪት ተመለስ ኢልዎ እግዚኣብሔር። ዝመጻኻዮ ኪድ ተመለሶ። ዋይ፣ ካብዚ የድሕነና። ኣነ ኣብቲ ካርታ ክሪኣ ከለኹ እዛ ተመለስ ትብል፣ እቲ ዝመጽዎ እኮ እዮም ተመሊሶም። ብምኽንያት ምጉርምራም እግዚኣብሔር ዝኣክል ሒዝካ ኣብ ህይወትካ ኣፍካ ኩሉ ግዜ ብምስጋና እንጊህካ ምልኣዮ። ሙሉእ መዓልቲ ከናፍርካ ከዓ ውዳሴ ክውድስ፣ ምስጋና ክዛረብ ጥራሕ እዩ ተፈቒድሉ ዘሎ። ከፈልፍሎ ዘለዎ ምስጋና ጥራሕ እዩ። ኪዱ ኢልዎም ንድሕሪት ገጽካ ተመለስ ኢልዎ። ከይዱ ንድሕሪት ገጹ። እቲ 40 ዓመት ደኣ እንታይ ዶ እናዊሕዎ እዩ? ተግሮምርም ንድሕሪት ትምለስ። ኣይ ምስጋና ግን፣ ኣይ ምስጋና ግን ንቕድሚት እዩ ዘገስግስ። ባላቕ ወዲ ኣቢንዓም መዝሙርካ ዘምር። ኣሜን። ባላቕ ወዲ ኣቢንዓም መዝሙርካ ዘምር። ዲቦራ ኸ ምርኮኻ ማርኽ ኢላቶ። ዲቦራ ተንስኢ፣ ተንስኢ፣ እንታይ ግበሪ? መዝሙር ዘምሪ። ኣታ ባላቕ ወዲ ኣቢንዓም ከኣ ምርኮኻ ማርኽ። እናዘመርካ ምርኮኻ ማርኽ። እናዘመርካ ምርኮኻ ማርኽ። ሽዑ እንታይ ኢላ ዲቦራ? ነብሰይ፣ ኣሜን፣ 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 ኣሜን። ንቕድሚት፣ ኣታ ኣሜን። ብሓይሊ ገስግሲ። ግስጋስ ኣብ ምስጋና እዩ ዘሎ። ክትግስግስ ህይወትካ ተደሊኻ ኣመስግኖ ንጎይታ። ምጉርምራም ዝበሃል ካብ ኣፍና ጠቕሊሉ ክወፅእ ክጠፍእ ጥራሕ እዩ ዘሎ። ኩነታት ይጥዓም ኣይጥዓም ኣምላኽካ ኣመስግኖ። ኣቦታትና እዮም ተመከርዎ ህይወት ፅሒፎምልና ሓሊፎም። ነመስግን ኩላትና። ኣምላኽ ነመስግኖ። ወዲእ ኣለኹ። ኣምላኸይ በልዎ። ኣብቲ ውሽጠይ ዘሎ ኩሉ ምጉርምራም ሎም መዓልቲ ካባይ ኣልዕሎ በልዎ። ከመስግነካ እየ ድሕሪ ሕጂ። ነገራተይ ከቕልሎ ንዓኻ ከመስግነካ እየ። ኣብ ማእከል ከበባይ ንዓኻ ከመስግነካ እየ። ኣብ ማእከል መውቃዕተይ መቑሰልተይ እንከሎ ንዓኻ ከመስግነካ እየ። ልበይ እኳ ከቢድዎ ከሎ ንዓኻ ከመስግነካ እየ። ደይመልኣለይ ከሎ እኮ ንዓኻ ከመስግነካ እየ። ኣብ ምስጋና ዘሎ ሓይሊ ተረዲእኒ ኣሎ ኢልኩም እስኪ ሓንሳብ ኣመስግኖ ኣብ ቅድሚ እግዚኣብሔር። ብፍላይ እዚ ምጉርምራም ዝበሃል ነገር ኣልዕልዎ፣ ምዕዝምዛም ዝበሃል ኣልዕልዎ፣ ኣልዕልዎ ካብ ህይወትኩም። እዚ ንእግዚኣብሔር ዘየኽብር ንህይወት ንድሕሪት ዝመልስ እዩ። ዝመልስ። ዲቦራ ተንስኢ፣ ተንስኢ፣ መዝሙር ዘምሪ። ኣታ ባላቕ ወዲ ኣቢንዓም ከኣ ምርኮኻ ማርኽ። ነብሰይ ንቕድሚት ብሓይሊ ትግስ። ኣምልኸካ ሱቕ ኣይብልን ሉለይቲ ክሳብ ወጋሕታ። ኣምልኸካ ሱቕ ኣይብልን ሉለይቲ ክሳብ ወጋሕታ። ኣብ ቤትካ ዝነብሩ ብፁዓን እዮም ክንደይ ተዓዲሎም። ኣብ ቤትካ ዝነብሩ ብፁዓን እዮም ክንደይ ተዓዲሎም። ኣነ እውን ኮይነ ሓደ ካባታቶም። ተመስገን። ኮይነ፣ ኣነ እውን ኮይነ ሓደ ካባታቶም። እግዚኣብሔር ስለ ኩሉ ነገር ተመስገን። ኦ እግዚኣብሔር ስለ ኩሉ ነገር። እስከ ዳኩም ኣልዒልኩም። ደበና እንተዘይተራእየ ተመስገን ጌታ ተመስገን። ንፋስ እውን ተዘይነፈሰ ተመስገን። ደበና፣ ደበና፣ ደበና እንተዘይተራእየ ተመስገን ጎይታ ተመስገን። ንፋስ እውን እንተዘይነፈሰ ተመስገን፣ ተመስገን። ደበና እስከ በልዎ እንደገና። ደበና እንተተራእየ ተመስገን ጎይታ ተመስገን። ንፋስ እውን፣ ንፋስ እውን እንተዘይነፈሰ ተመስገን፣ ተመስገን። ነቲ ጎዳጉዲ፣ ነቲ ጎዳጉዲ ከመይ ጌርካ ማይ ከም እትመልኦ ኣይጭነቐሉን እየ። ነቲ ጎዳጉዲ፣ ነቲ ጎዳጉዲ ከመይ ጌርካ ማይ ከም እትመልኦ ኣይጭነቕን፣ ኣይጭነቕ። እንታይ ክብል፣ ኧረ እንታይ ክብል፣ እንታይ ክብል፣ ኧረ እንታይ ክብል፣ እንታይ ክብል፣ እንታይ ክብል፣ ኧረ እንታይ ክብል፣ እንታይ ክብል፣ እንታይ ክብል፣ ኧረ እንታይ ክብል፣ ኣምልኸካ ሙሉእ ለይቲ ብሬ ክሳብ ወጋሕታ ኣምልኸካ። ሱቕ ኣይብልን፣ ሱቕ ኣይብልን ሙሉእ ለይቲ ክሳብ ወጋሕታ ኣምልኸካ፣ ኣምልኸካ። ሱቕ ኣይብልን ሙሉእ ለይቲ ክሳብ ወጋሕታ ኣምልኸካ። ገሊኣቶም ይእመኑ፣ ገለ ድማ ብሰረገላ። ኣነ ግና፣ ኣነ ግና ንስምካ እግዚኣብሔር ዘገንገረዮ። እስከ በልዎ፣ ገሊኣቶም በፍራስ ይእመኑ፣ ገለ ድማ ብሰረገላታት። ኣነ ግና ንስምካ እግዚኣብሔር ብጽናዩ ኣባኻ ምውካል ኣነፍ ኣለዎ። ነዚ ተረዲኤ ኣባኻ መጺኤ ተርፈኒ። ስለዚ ትምክሕተይ፣ ትምክሕተይ ቀረባ ልበይ ኢየሱሰይ ኢኻ በይንኻ ዝብሎ ናተይ። ኢየሱሰይ ኢኻ በይንኻ ዝብሎ፣ ኢየሱሰይ፣ ኢየሱሰይ ኢኻ በይንኻ ዝብሎ ናተይ። ኢየሱሰይ ኢኻ። ስለዚ ቤትካ፣ ኣብ ቤትካ ዝነብሩ ብፁዓን እዮም። ሃሌሉያ። ሓደ ካባታ ተመስገን። ኣነ እውን፣ ኣነ እውን ሓደ ካባታቱ። እግዚኣብሔር ስለ ኩሉ ነገር ተመስገን። ስለ ኩሉ ነገር ተመስገን፣ ተመስገን፣ ተመስገን። ስለዚ ከም ዝበልዎ እስከ፣ እምልኸካ ኣለኹ፣ እምልኸካ ኣለኹ፣ እምልኸካ ኣለኹ። ፍስስ እብለልካ ኣለኹ፣ እፈሰልካ ኣለኹ፣ ኢየሱስ። እፈሰልካ ኣለኹ፣ እፈሰልካ ኣለኹ፣ እኽብረካ፣ ኣኽብረካ ኣለኹ። ሃሌሉያ። ኣኽብረካ ኣለኹ፣ ኢየሱስ። ኣኽብረካ ኣለኹ። ኣኽብረካ። ልዕል ኣብለካ ኣለኹ፣ ልዕል ኣብለካ ኣለኹ፣ ልዕል ኣብለካ ኣለኹ፣ ልዕል ኣብለካ ኣለኹ፣ ልዕል ኣብለካ ኣለኹ። እንዳምለኽና ከለና ፓስተራት ኣብዚ እንዳወፁ ድሕር ክፅልዩልኩም ደሊኹም፣ ፓስተራት ኣብዚኣ እንዳወፃኹም ንእሽተይ ንሕና እንዳምለኽና ክፅለየሎም ንዘሊ ሕሙም ናይ ጥዕና ሽግር ዘለዎ ሓፃር ኣብዚኣ ኮንኩም ክፅልየልኩም ትደልዩ ናብዚ ክትመፁ ኢኹም። ንሕና እንዳምለኽና ከለና እስከ ኣብዚኣ ኮን እዮም ፓስተራትና። እስከ ናይ ጥዕና ነገር ተልይኩም እስከ። ክጽለየልኩም ትደልዩ ቀልጢፍኩም፣ ቀልጢፍኩም ንቕድሚት ውጹ፣ ቀልጢፍኩም ንቕድሚት ምንቅስቓስ። ከምዚ ክበሃለና ዝጸንሐ ብእምነት እናጎየኹም ሕማምኩም ዘበለ ናብዚ ገጽኩም ክትመጹ ከለኹም ክወድቕ እዩ። ክብሪ ንእግዚኣብሔር። ሽግርኩም ዘበለ ናብዚ ገጽኩም ክትመጹ ከለኹም ክወድቕ እዩ፣ ካባኻትኩም ክረግፍ እዩ። ንቕድሚት ናይ እምነት ጉዕዞ፣ ናይ እምነት ስጉምቲ ውሰዱ። እግዚኣብሔር ክፍውስ እሙን እዩ። ኢዱ ክትንቀሳቐስ እያ። እናመስገናዮ ከለና ኢዱ ክትንቀሳቐስ እያ። ከምዚ ክንመሃሮ ጸናሕና። ኢዱ ክትትንክፈካ እያ። ኢዱ ክትትንክፈካ እያ። ከምቲ ዝመጻእካዮ ኣይክትምለስን ኢኻ። ከምቲ ዝመጻእካዮ ኣይክትምለስን ኢኻ። ነገራትካ ክቕየር እዩ። ካብ ሓይሊ ቃሉ ዝተላዕለ እግዚኣብሔር ክበጽሓካ እዩ። Thank you, Jesus. Thank you, Jesus. Thank you, Jesus. ኣእዳውና ኩላና ኣእዳውና ንዘርግሕ፣ ንልዓል ገጽና። ከይረበረብና ኣእዳውና ንዘርግሕ። ናይ እግዚኣብሔር ሓይሊ ብህይወትና ክሓልፍ እዩ። ሕጂ በዛ ሰዓት እዚኣ ክሓልፍ እዩ። እግዚኣብሔር ማእከልና ክሓልፍ እዩ። ኣእዳውና ነልዕል። እግዚኣብሔር ክትንክፈና እዩ። ክትንክፈካ ከሎ ክስምዓካ እዩ። ማንም ሰብ ክነግረካ ኣየድልየካን እዩ። እግዚኣብሔር ከም ዝተንከፈካ ዝፍለጠካ ነገር ኣሎ። ዝስምዓካ ነገር ኣሎ። ብውሽጥኻ ዝኸውን ነገር ኣሎ። Thank you, Jesus. ወእግዚኣብሔር ነመስግነካ ኣሎና። ንስኻ ክትምስገን ከለኻ፣ ንስኻ ክትከብር ከለኻ፣ እቶም ብለሰ ብኽያት ዝሓልፉ፣ ብንብዓት ዝሓልፉ፣ ኢድካ ትመጽእ እሞ ነቲ ለሰ ብኽያት ለሰ ምጽንናዕ ዓይኒ ማያት ትገብሮ እያ እሞ ኢድካ ሎሚ ዓይኒ ማያት ክትገብሮ፣ መከራ ህዝብኻ እግዚኣብሔር ክውዳእ፣ ሕማም ህዝብኻ ተጸሪጉ ክኸይድ፣ ፈውስን ምሕዋይን ኣብ ማእከልና ክኸውን፣ መንፈስካ ብሓይሊ ክንቀሳቐስ፣ ህዝብኻ ብኣኻ ክትንከፍ፣ ካብ ክብርኻ ተላዕለ፣ ካብ ህላውነትካ ተላዕለ፣ ኢድካ ኣብ ማእከልና ክትንቀሳቐስ ስለ ዝጀመረት፣ ህዝብኻ እግዚኣብሔር ጎይታ ሰራዊት ክሰጋገር፣ ኣርዑቱ ክስበር፣ ዝኣሰሮ ዘበለ ሰንሰለታት ኩሉ መቑሓት ክወድቕ፣ ኣእምሮኡ ክፍታሕ፣ መንፈሱ ክፍታሕ፣ ነፍሱ ክፍታሕ፣ ስግኡ ክፍታሕ፣ ኣካላቱ ክጸናናዕ፣ እግዚኣብሔር ጎይታ ሰራዊት ከም ብስብሕን በንጉዕን እግዚኣብሔር ብኣኻ ክጸግብ፣ ብኣኻ ክዓግብ፣ ብኣኻ ክዓርፍ፣ ቤቱ ሰላም ክኸውን፣ ህይወቱ ሰላም ክኸውን፣ ውሽጡ ሰላም ክኸውን፣ ኣብ ኣካላቱ ሰላም ክኸውን፣ ኣብ ነፍሱ ሰላም ክኸውን፣ ኣብ መንፈሱ ሰላም ክኸውን ብስም ኢየሱስ ክርስቶስ። ድንቅን ተኣምራትን ይኹን። ዝኸልከለ፣ ዝዓጸወ ዕርድታት፣ መንደቓት በዛ ንግሆ እዚኣ፣ በዛ ረፍዲ እዚኣ ብስም ኢየሱስ ክርስቶስ ሜዳ ይኹን። ብስም ኢየሱስ ክርስቶስ ይፍረስ። ብስም ኢየሱስ ክርስቶስ ዓጋቲ ዘበለ ይወገድ። ብስም ኢየሱስ ክርስቶስ ከልካሊ ዘበለ ይጸረግ። ብስም ኢየሱስ ክርስቶስ ጎቦ ዘበለ ሜዳ ይኹን። ብስም ኢየሱስ ክርስቶስ ዝሕንኩል ዘበለ ሓንኳሊ ይርሓቕ። ብስም ኢየሱስ ክርስቶስ ጸልማት ዘበለ ይቀንጠጥ። ብስም ኢየሱስ ክርስቶስ ጽዕነት ዘበለ ይውረድ። ብስም ኢየሱስ ክርስቶስ ይኹን ፈውሲ፣ ይኹን ፈውሲ፣ ይኹን ፈውሲ። ስምካ ጽዋዕ ኣለኹ የሱስ፣ ዘይተለወጥካ የሱስ፣ ሓይሊ ትገብር የሱስ፣ ስምካ ሓይሊ ትገብር እያ። ስምካ ንጽዋዕ ኣለና። ብስምካ ይጸረግ፣ ብስምካ ሕማም ይወገድ፣ ብስምካ፣ ስም የሱስ ሓይሊ ትግበር፣ ስም የሱስ ሓይሊ ትግበር ኣብ ማእከልና። ኦ እግዚኣብሔር ኣምላኽና፣ ክብሪ ንበካ፣ ምስጋና ንበካ፣ ንስምካ ንዕብዮ ኣለና። ዘይትሓድገና ኣምላኽ ምሳና ዘሎኻ፣ ዘይትፍለየና፣ ኩሉ ግዜ ትረድኣና፣ ድምፅና ትሰምዕ እግዚኣብሔር ኣምላኽ፣ ከውሕና፣ ዕርድና፣ ጸግዕና፣ እምባና፣ መናገፊና ኣምላኽና፣ ንባርኸካ ኣሎና። ክብሪ ኩሉ ንኣኻ ይኹን፣ ምስጋና ኩሉ ንኣኻ ይኹን፣ ስግደት ኩሉ ንኣኻ ይኹን፣ ኣምልኾ ኩሉ ንኣኻ ይኹን፣ መዝሙርና ኩሉ ንኣኻ ይኹን። ንባርኸካ እግዚኣብሔር፣ ንስኻ በይንኻ ልዕል በል፣ ንስኻ በይንኻ ክበር። ጎይታ ብቓልካ ተዛሪብካና ኢኻ። መመስገንቲ ክንከውን ኩሉ ግዜ ከነመስግን፣ ካብ ምጉርምራም ህይወት ክንወፅእ፣ ኩነታትና ኸይንርኢ ኩሉ ግዜ ልዕል ከነብለካ እግዚኣብሔር ኣምላኽና፣ ንመንፈስና ኣንቃሓዮ፣ ንውሽጥና ኣንቃሓዮ። ናይ ምስጋና መንፈስ ኣብ ውሽጥና ይፍሰስ፣ ናይ ጸሎት መንፈስ ኣብ ውሽጥና ይፍሰስ፣ ናይ መዝሙር መንፈስ ኣብ ውሽጥና ይፍሰስ። ብንግሆ መዝሙር ኣብ ኣፍና ግበር፣ ብንግሆ ምስጋና ኣብ ኣፍና ግበር። መዓልቲ ኩሉ ኸናፍርና ውዳሴኻ ይንገር። ዘመንና ኩሉ እናመስገናካ ክንነብር ምስጋናኻ ዕልቕልቕ የብለና። ናይ ምስጋና መንፈስ ዕልቕልቕ ኣብለና፣ ናይ ውዳሴ መንፈስ ዕልቕልቕ ኣብለና። እግዚኣብሔር ኩሉ ክብሪ ንኣኻ ንበካ። ስለ ዝነበረና ግዜ ተመስገን ጎይታ። ኩሉ ክብሪ፣ ኩሉ ምስጋና፣ ኩሉ ውዳሴ ተጠቕሊሉ ንዓኻ ይኹን። ጎይታ ተባረኽ። ብስም ኢየሱስ ኣሜን። ክብሪ ንኣምላኽ ይኹን። ኣገልግሎትና ኣብዚ ደው ከነብል ኢና። እግዚኣብሔር ይመስገን። በረኸት ተቐቢልና ኸ ነናብ ቦታና ክንከይድ ኢና። ኣእዳውና ኣልዒልና በረኸት ክንቅበል ኢና። ኣእዳውና ንዘርግሕ። በረኸት ተቐበሉ። በረኸት እግዚኣብሔር ተቐበሉ። ሓሳብኩም ጥርንፍ ኣቢልኩም ኣእዳውኩም ኣልዒልኩም በረኸት እግዚኣብሔር ካብ ሰማይ ካብ ላዕሊ ናይ እግዚኣብሔር ዝኾነ ኢድ ሰብ ዘይብሉ ናይ ኣምላኽ ዝኾነ በረኸት ተቐበሉ። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ እግዚኣብሔር ይሃብኩም። ኣብ ቤትኩም ሰላም ይኹን፣ ኣብ ህይወትኩም ሰላም ይኹን፣ ኣብ ምእታውኩም ሰላም ይኹን፣ ኣብ ምድቃስኩም ሰላም ይኹን፣ ኣብ ስራሕኩም ሰላም ይኹን፣ ኣብ ደቅኹም ሰላም ይኹን፣ ኣብ ዘለኩም ዘበለ ሰላም ኣምላኽ ይግዛእ። ምእታውኩም፣ ምውጻእኩም፣ ምድቃስኩም፣ ምትንሳእኩም ብእግዚኣብሔር ዝተሓለወ ይኹን። ኣብ ትኸድዎ ዘበለ ኩሉ መጎስ እግዚኣብሔር ኣብ ገጽኩም ይኹን። ክፉት ናይ በረኸት ሰማይ እግዚኣብሔር ይሃብኩም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ምስ በረኸትኩም ኪዱ። እግዚኣብሔር ይባረኽኩም። ኣገልግሎትና ወዲና ኢና። መጽሓፍቲ ብድሕሪት ኣሎ፣ ክትወፁ ከለኹም መጽሓፍኩም ውሰዱ። እግዚኣብሔር ይባረኽኩም። ብሰላም ኪዱ። ንሓድሕድኩም ብቅዱስ ምስዕዓም ሰላም ተባሃሃሉ። ተባረኹ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ እፈልጥ ከምተዋጽኣኒ። ጥራይ ኩን ኣብ ጎነይ፣